ኬድካ ይኹን ናብ ሓደጋ፣ ኣብ መድረኽ ዘሎ ጉዳይ ዝኾነ እንተኾነ፣ ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ። ላላላ። እዚ እዩ ጭርሖይ ወትሩ ሃገር ወሃገር፣ ኣምራዋን ሕሰብ ዘይቅይሮ መትከል። ይጻዕዱ ዋላ ይፍሓሙ ዘሎን ዝነበረን ታሪኽ፣ ዝጓሓጥ ይኹን ዝሕረኽርኽ፣ ዜሮ ዜሮ መንነት ዕላዊት ሕቶ፣ ብዘይውልውል ልበይ ነዘይ ዝጥምቶ። ኪንዮ ብጉልበት እሙር ገድሊ ገደል ክትጋደሎ፣ ጽኑዕ ምዃን ኣብዩ ዘሎ፣ ነዚ ብልሒ እዚ ዝፈጠሮ እንታይ እሞ ኣሎ ዘይክእሎ? ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ፣ እየ ዝብል ኣነ። ኣብ ቅኑዕ ይኹን ኣብ ጌጋ፣ ኣብ ምርጋእ ይኹን ናብ ሓደጋ፣ ኣብ መድረኽ ዘሎ ጉዳይ ዝኾነ እንተኾነ፣ ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ንኹሉ ዞባ ናይ ዓለምና ፈቲሽና፣ ንኹሉ ኩነታት ናይ ዓለም ፖለቲካዊ፣ ቁጠባዊ፣ ከምኡ እውን ወተሃደራዊ ምንቅስቃሳት ናይ ዓለም ርኢና፣ ብፍላይ ናብ ዞባና ጽልዋ ንዘለዎም ኢና ክንርኢ ክንፍትን። መጀመርያ ብቁጠባ፣ እቲ ናይ ዓበይቲ ሓይልታት ኣብ ኩሉ መዳያት ዝገብርዎ ዘለዉ፣ ነቶም ካልኦት ሓይልታት ኣብ ትሕቲኦም ዘለዉ ብዙሕ ሃጓፍ እዩ ዝፈጥረሎም ዘሎ። ውጽኢት ናቱ ድማ እዚ ኣብ ዝኾነ ቦታታት ንሪኦ ዘለና ኲናት ድዩ፣ ናይ ወረ ኲናት፣ ወረ ኲናት፣ ናይ ምስሕሓብ፣ ናይ ሓይሊ ምጥቃም ናይ ኣገባባት ንሪኦ ዘለና ካበይ ከም ዝብገስ ክንርኢ ክንፍትን ኢና። መጀመርያ ድማ እቲ ጌጋ ኣካይዳ ካብተን ዓበይቲ ሃገራት ክብገስ ከሎ፣ እቶም ትሕቲኦም ዘለዉ ወይ ካልኦት ሃገራት ድማ ንሳ ከምዚ ትገብር እንተላ ንዓይ ጠጠው ከብለኒ ዝኽእል ከ መን እዩ ዝብል ኣተሓሳስባ እናነገሰ ይኸይድ ስለ ዘሎ እዩ። ስለዚ ናብ ዞባና ዙም እናገበርና ክንመጽእ ኢና። ኣብ መንጎ ግብፅን ኢትዮጵያን ዘሎ ድማ ብኩሉ መዳያዊ ኩነታቱ ክንሪኦ ክንፍትን ኢና። ላይክ ግበሩ፣ ሰፖርት ግበሩ። ክሳብ መወዳእታ ምሳይ ጽንሑ፣ ነዚ ቻነል ደግፉ። መጀመርያ በዚያ ኣብዚ ለንቀነ ኣጋጢማ ቫይራል ኮይና ዘላ ቪድዮ ክንጅምር ኢና። Poised to strike Iran. Israel is still poised to strike Iran. And in July, Blinken said that Iran was 1 to 2 weeks away from developing a nuclear weapon. So I guess for all we know, they might have one by now. And meanwhile, in Ukraine, they've struck deep within Russian territory. እዚ ጋዜጠኛ ዝሓቶ ዘሎ ነቲ ስቴት ዲፓርትመንት ዝበሃል ናይ ኣሜሪካ እዩ ዝሓቶ ዘሎ። ሕቶ ናቱ ድማ ካብ ምሕር ዒቕ ምባሉ ሰብ ኢቭን ነቶም ሓለፍቲ ናይ ኣሜሪካ እንታይ ክብሎም ጀሚሩ ከም ዘሎ። እቲ ሕቶ ናቱ ብዛዕባ እንታይ? መጀመርያ ቅድሚ ወርሒ ኣቢልኩም ኢሉ፣ ናይ ኣሜሪካ ናይቲ ስቴት ዲፓርትመንት ሓላፊ ኣንቶኒ ብሊንከን እንታይ ኢሉ ነይሩ ኢልዎ? ድሕሪ ወርሒ ኢራን ኒኩለራዊ ኣፅዋር ክህልዋ እዩ፣ ኒኩለራዊ ቦምብ ክህልዋ ኢሉ ነይሩ። ስለዚ ኣብዚ እዋን እዚ ካብቲ ዝብል ልዕሊ ወርሒ ጌርና ስለ ዘለና ኢራን ኒኩለር ኣለዋ፣ ንኢራን ድማ እስራኤል ክትሃርማ እያ ትብሉ ኣለኹም፣ ኣብቲ ኒኩለራዊ ቦታ ናታ ክሃርማ እዩ ትብሉ ኣለኹም። ብኻልእ ገምጢልና እንተራእናዮ ድማ ኣብ ዩክሬን ንገብሮ ዘለና ኻ Several times, as deep as 300 miles from the border. And in that case, we don't have to guess. We know that Russia has the largest nuclear arsenal on the planet, as many as 6,000 warheads. And so one of the risks of arming militaries that are ኣብ ኔው ድማ ዩክሬን ምስ ኣሜሪካ ምስ ካልኦትን ተሻሪኻ ክሳብ 400 ኪሎ ሜተር ውሽጢ ራሻ ክትሃርም ምዃና ይንገር ኣሎ። እዚ እንተተገይሩ ድማ ብዙሕ ግምታት ኣየድልየናን እዩ። ኒኩለር ኣለዋ ድዩ የብላን? ራሻ ኣብ ዓለም እቲ ዝበዝሐ ኣፅዋር ናይ ኒኩለር ዘለዋ እያ። ስለዚ ግብረ መልሲ ናታ እንታይ ከም ዝኸውን። ስለዚ ንኢራን ኒኩለራዊ ኣፅዋር ኣለዋ ንትብልዋ ዘለኹም፣ እስራኤል ነቲ ናይ ኒኩለር ቦታ ክትሃርም ክንሕግዛ ኢና፣ ክንድግፋ ኢና ትብሉ ኣለኹም። ሓደ በቲ ድማ ዝለዓለ ኒኩለራዊ ኣፅዋር ንዘለዋ ራሻ ኒኩለራ ንክትጥቀም ትደፋፍእዋ ከም ዘለኹም ቀይሕ መስመር ገይሮምልኩም ከለዉ ትደፍኡ ኣለኹም። ሕጂ እታ ሕቶ ናቱ እንታይ እያ ረእይዋ፣ ስምዕዎ፣ ክሳዕ ክንደይ ኣብ በዳሂ መድረኽ በፂሕና ከም ዘለና። Striking in the territories of nuclear powers is that one of those gets deployed, and then it could escalate very quickly from there. So it's rarely discussed, but it's important to address that the nuclear risk is real, and it could very abruptly mean the end of, you know, what humans have worked for thousands of years to collectively achieve. And us today are very lucky to live. So ብኩሉ እንተሪእናዮ ኒኩለራዊ ኩናት ወይ እውን ናይ ኒኩለራዊ ኤክስቸንጅ ምልውዋጥ ኣብ ቀረባ በፂሕና ኣለና። ደቂ ሰባት ንዓመታት ዝተቃለስዎ ሲቪላይዜሽን ንደቂ ሰባት ከጥፍእ ዝኽእል ኩናት ናብኡ ኢና ንኸይድ ዘለና። እዚ ተራ ሰብ ክሓቶ ዘለዎ ወይ እውን ብዛዕባ ደቂ ሰባት ዝግደስ ሰብ ክሓመሉ ዝግብኦ ጉዳይ እዩ። ኣሜሪካ ግን እንታይ ክብሉ እዮም ክስምዕዎ? Been with the fruits of that achievement, and I feel like we're treating the risk kind of brazenly. So my question for you is, you know, we often hear in response to these concerns that, well, Putin, Khamenei, you know, they're war criminals, they're terrorists, as if they're too inherently evil or immoral for us to negotiate with. But meanwhile, this administration has financed So እንታይ ይብላ ኣሎ ሕጂ ሕቶ ናተይ ኢልዎ። መብዛሕትኡ ግዜ ብዛዕባ ኢራን ወይ ብዛዕባ ኸመኒ፣ ዓሊ ኸመኒ እቲ ሱፕሪም ሊደር ናይ ኢራን ወይ እውን ቭላድሚር ፑቲን ናይ ራሽያ ክንዛረብ ከለና ኣዝዮም ሰይጣውንቲ፣ ሕማቓትን ክፉኣትን፣ ብጠቕላላ ፅቡቕ ክገብሩ ዘይክእሉ ንሕማቕ ዝተፈጠሩ ጌርኩም ኢኹም ትዛረብ ኣብዚ ኢሉ። እንታይ ስለ ዝገበሩ እዩ ግን? ሕጂ እታ ሕቶ ረይዎ። Meanwhile ንሕና ግን ኣብ the same time ንዖም ከምኡ ኢልና እናገለፅና ከለና እንታይ ንገብር ኣለና ብላ ኣሎ? A genocide in Gaza for the last year, and every day you're up there denying accountability for it. So, I mean, what gives you the right to lecture other countries on their moral? So, if you have a policy question for me, I'm happy to take it. If you want to give a speech, No, but there are plenty of places in Washington where you can give a speech. Yeah, but people are sick of the bullshit in here. I mean, like, it is a genocide. I'm going to go on to another question. You are abetting it, and you Go ahead. So ኣቕሊ ፅበት ከም ዝበፅሖም እቶም ጋዜጠኛታት ካብዚ ኢኻ ትርኢ። ስለዚ እንታይ ኢልዎ? ኣብዚ ኮፍ ኢልካ መዓልታዊ ኣብ ቃዛ ዝግበር ዘሎ ጀኖሳይድ የለን ኣየጋጠመን ከምዚ እናበልካ ዓመት ጌርካ ኣለኻ። ህዝቢ ዓለም እናረኣዮ ከሎ ልዕሊ 40,000፣ 41፣ 42,000 ክሳብ 50,000 ገምጋም ዝበፅሕ ሰብ መይቱ ኣሎ፣ ዝበዝሐ ቆልዓን ሰበይትን ዝርከቦ ኢሉ። ንስኻትኩም ኣብዚ ናይ ሞራል ሰበኽቲ ኮይንኩም ንኢራን ክትነቕፉ ወይ እውን ራሽያ ክትነቕፉ ወይ ከዓ ከም ሰይጣውንቲ ክትገልፁ ከለኹም፣ the same ምምሕዳር ናትኩም ግን ኣሽሓት ክቐትል ኣብ እስራኤል የፍቅድ ኣሎ፣ ኣፅዋር የዕጥቕ ኣሎ። ስለዚ እንታይ እዩ ትሕቶኻ ኢልዎ ሲ፣ እዚ ሕማቕ ቃል እዩ ዝጥቀመሉ ንሓደ ዓቢ ዲፕሎማት ወይ ከዓ ኣፈኛ ናይ ስቴት ዲፓርትመንት ከምዚ ክትብል ክሳዕ ክንደይ ሰብ ዒቕ ኢልዎ ከም ዘሎ ኢኻ ትርኢ። እዚ ናትኩም ምንዝርና ናይ ዘረባ እንተገደፍኩም ኣይሓይሽ ኢልዎ። ብተግባር ትገብርዎ ዘለኹም ካልእ፣ ብኣፍኩም ድማ ነዚ ሰብ ኣሰልችዎ ኢሉ። ከምዚ ኢልካ ብግልፂ ነቲ መራሒ ናይ ኣሜሪካ ከምዚ ኢልካ ምዝራብ እውን ንባዕሉ ሓደ ነፍሱ ዝኸኣለ ግብረ መልሲ እዩ። እዚ ግን ካበይ ዝመፅእ ዘሎ? ስለምንታይ እዮም ከምኡ ዝብሉ ዘሎ መሲልኩም? እቶም መራሕቲ ናይ ኣሜሪካ ንኣብነት እዚ ሰብ እዚ ዝኾነ ይኹን ጥዑይ መልሲ ኣይህብን እዩ። ንክልተ ተደመረ ክልተ ተልካ ትሽዓተ እዩ ዝብለካ። እቶም ሕቶታት ሓቲቶም ረብሪቦም እዮም። ንእስራኤል ሲ ዝኾነ ፀቕጢ ደይትገብሩ እንተ ኢሎሞም እንታይ ይብሎም? እስከ 10 ግዜ እስራኤል ልኡላውነት ዘለዋ ሃገር እያ፣ ናታ ምርጫታት እያ ትገብር። ዋ፣ ቢልዮናት ገንዘብ ደትህቦም የለኻን ንግሆ ምሸትን ይብላ ኣሎ። ኣፅዋር ደስኻ ትቐብሎም የለኻ። ንስኻ ስለምንታይ ስልጣንካ ተጠቂምካ ንእስራኤል ግደፍ ክትብላ ዘይትኽእል ይብሎ ኣሎ። ግን ንእስራኤል ጠጠው በል ክብሉ ዓቕሚ ዘይብሎም ፖለቲከኛታት ምዃኖም ግን መን እዩ ክነግረሎም? ይፈልጡ እኮ እዮም እቶም ጋዜጠኛታት እውን፣ ግን ካብ ኣፎም ንክትወፅእ እዮም ዝደልይዎም ዘለዉ። ሕጂ እቲ ፖለቲካዊ ጥፍሽና ኣብ ኣሜሪካ ተራእዩ ዘሎ፣ ብፍላይ መራሕቲ ናይ ኣሜሪካ ስቴት ዲፓርትመንት ዝበሃል ድማ እዚ ፎሬን ፖሊሲ ናይ ዓለምና ናይ ኣሜሪካ ዝገብር ውግን ወረ ውግን ዝገብር ዝነበረ ማለት እዩ። ክሳብ ክንደይ ብሕማቓት ሰባት ይመሓደር ከም ዘሎ፣ ሕጂ ድማ እንታይ ዓይነት ፕሬዚደንት ይደልዩ ከም ዘለዉ ኣብ ዝረእይዎ እዚኣ ኸ ንባዕላ ኩላቶም ሸር ዝገብርዋ ዘለዉ እያ። ስምዑ እዚ ኸ ሕጂ። 60 Minutes interview, Kamala Harris was also asked a question that it seems like she wasn't quite ready for. And you might not be ready for the answer here. Let's take a listen. Which foreign country do you consider to be our greatest adversary? I think there's So ኣብዚ ረእዩ እዚኣ ትርእይዋ ዘለኹም ካማላ ሃሪስ እያ ትበሃል፣ ንፕሬዚደንትነት ናይ ኣሜሪካ ትወዳደር ዘላ እያ። ናይ ቴሌቪዥን ኢንተርቪው ኣይትገብርን እያ። ምክንያቱ ኣብ ነፍሲ ወከፍ ዝገበረቶ መዓት ጌጋታት ስለ ትፍፅም። እዚ ከዓ ሓቢኦም ሕብኣዮ ሕብኣዮ ኢሎም እዮም ናብታ ኩርሲ ከደይብዋ ዝደልዩ ዘለዉ። ኣብ ካልእ ምናልባት ኣብ ካልእ ቪድዮታት ኢላን ማስክ ኣብ ሓደ ኢንተርቪው ዝገበሮ ብሰፊሑ ገይሩ ሃሪምዋ ኣሎ። ኢላን ማስክ ናይቶም ብድሕሪ መጋረጃ ንኣሜሪካ ዝዝውሩ ዘለዉ ኣፍያ ንዓታቶም ንረብሓታቶም ትወዳደር ዘላ እምበር ንካማላ ሃሪስ ፀሪፍካ ዶ ኣይፀሪፍካን ዝመፅእ ለውጢ የለን ኢሉ። እዚኣ ሰብ እዚኣ እንተተዓዊታ ድማ ልክዕ እዚ ሕጂ ኣብ ዓለምና ዝግበር ዘሎ ኣገባብ ብዝበለፀ መንገዲ ክቕፅል እዩ። ምክንያቱ እታ ዝቐለለት ሕቶ ተሓቲታ ክትምልስ ዘይትኽእል እያ። እንታይ ኢሉ ሓቲትዋ ኣሎ? ንኣሜሪካ ኣብዚ ናይ ሕጂ እታ ዝዓበየት ተወዳዳሪት ናታ ወይ እውን እታ ዓብዪ ተቐናቓኒት ናታ፣ ፀላኢት ናታ ክንብላ ንኽእል፣ ኣድቨርሰሪ ማለት ተቐናቓኒ ማለት እዩ። ተቐናቓኒት ናታ መን እያ ምስ በሎ ረይዎ። ክሳዕ ክንደይ ኣብዚ ናይ ሕጂ ዘሎ ዜና ጥራይ ተኣሊኻ ከም ዘላ፣ ስትራተጂካዊ ኣጠማምታ ከም ዘየለ፣ እዚ ከዓ ብሃገር ደረጃ ኣብ 60 ሚኒት ዝበሃል ናታ ኬዝ ንዓለም ከተፍልጥ ወይ ንህዝቢ ኣሜሪካ ንከተፍልጥ ኢላ ዝገበረቶ ተዳልያ ዝመፀቶ ኢንተርቪው እዩ። ስምዑ ኣብዚ ሕጂ እቲ ሕቶ እንታይ ስምዑ ካብዚ። Greatest adversary? I think there's an obvious one in mind, which is Iran. Iran has American blood on their hands. Okay, this attack on Israel, 200 ballistic missiles. What we need to do to ensure that Iran never achieves the ability to be a nuclear power, that is one of my highest priorities. So if you have proof that Iran is building a nuclear weapon, would you take military action? I'm not going to talk about how. So completely ነዛ ዘረባ እዚኣ ክበልዕዋ እዮም ቀንዮም ዘለዉ። ምክንያቱ መጀመርያ መቀናቀንቲ ናትካ ኢራን ኒኩለራዊ ኣፅዋር ከም ዘይብላ ትገልፅ ኣላ። ኒኩለራዊ ኣፅዋር ክህልዋ የብሉን ትብል ኣላ። ናትካ ቀንዲ ተቐናቃኒ ግን ልዕሌኻ ኒኩለራዊ ኣፅዋር ዘለዎ ራሻ ወይ እውን ቻይና ብቁጠባ ኣብ ናትካ ደረጃ በፂሑ ዘሎ። ስለዚ ኢቭን ነቲ ጂኦፖለቲክስ ናይ ዓለም ኣብ ምንባብ ፀገም ከም ዘለዋ፣ ብዛዕባ ስደተኛታት ተመሳሳሊ ካልእ ሕቶ ሓቲትዋ፣ ኣብ ዘበን ናትኪ ካብቲ ቀንዲ ስራሕኪ ዝነበረ ስደተኛታት ንክትቆፃፀሪ እዩ ነይሩ። ኣብቲ ንስኺ ዝነበርኩሉ ምሕደራ ድማ ብኣርባዕተ ዕፅፊ ወሲኹ። እንታይ እቲ ፀገም ክምስ በላ፣ ንሕና ፅቡቅ ፖሊሲታት ኣተኣታቲና ኢና። ዳርጋ እሳ እውን በል ክብልዋ እዮም ቀንዮም ዘለዉ። ብሓፈሻ እዚኣ እያ እቶም ፕረዚደንት ክገብርዋ ዝደልዩ ዘለዉ። ከም ፀላም ገይሮም ካ ክሸጥዋ ይደልዩ ኣለዉ። ማለት ፀላም ድያ ኣይፀላምን። ባይ ዘ ወይ ሓንቲ ንፁር ክኾነና፣ ድሕሪ ሕጂ ኣብዚኣ ቻነለይ ትከታተሉ ዘለኹም፣ ፀሊም ፖለቲከኛ ኣብ ኤውሮጳ ወይ ኣሜሪካ ስለ ዝመፀ ረብሓ ናይ ፀለምቲ ከተግብር ኮይኑ ዝስምዓካ እንተሎ ናይ ብሓቂ ትጋገ ኣለኻ። እቲ ፀሊም ናብ ፖለቲካ ክመፅእ ከሎ፣ ብፍላይ ኣብቲ ብመንገዲ ኣሜሪካ ገለ ክመፅእ ከሎ ወይ ናይዞም ኤውሮጳ፣ ንረብሓ ናቶም ካብቶም ፀዓዱ ንላዕሊ ንፀለምቲ ዝጎድእ እሱ እዩ። እዚ ከዓ ክንደይ ግዜ ኣብ ናይ UN ርኢናዮ ኣለና። ባራክ ኦባማ ዘይኮነ 8 ዓመት ፕሬዚደንት ነይሩ። ነፍሲ ወከፍ ሃገር ኣፍሪቃ እንታይ ፅቡቅ ገይርልካ እንተልካ ኩሎም ኣንፃር ኦባማ እዮም ዛረቡ። ሃገራት ዓረብ ኮይንካ፣ ኤስያ ሃገራት ዓረብ ተተዛሪብካ ኣብ ዘበን ኦባማ እቲ ዝኸፈ ፖሊሲ ተተኣታትዎም። ሱርያ ኣብ ዘበን ኦባማ እያ ተቃፂላ። ገዳፊ መን ቀቲልዎ? ኦባማ ኣብ ዝነበረሉ ግዜ። ስለዚ ኣብ ኤርትራ ድማ እቲ ዝለዓለ እገዳታት ክልተ ሰለስተ ግዜ ዝገበረላ ኣብ ግዜ ኦባማ እዩ ነይሩ። እዚ ኦባማ ወይ እቶም ፀለምቲ ናብ ፖለቲካ ስለ ዝመፁ ለውጢ ከምፅኡልካ ዘይኮነስ ካብቶም ፀዓዱ ዝያዳ ንፀለምቲ ንክሃስዩ ነቶም ፀለምቲ ፖለቲከኛታት እዮም ዝጥቀሙ። እዚኣ ኩሉ ግዜ ኣብ ርእስና ክንገብራ ክንክእል ኣለና። ስምዕዋ ሕጂ ከመይ ገይሮም በል ክብልዋ እዮም ነዚኣ። Hypotheticals at this moment. I'm sorry, what? What? I've been upset about this basically from the moment that I saw this because This was not an interview, it was in the overtime part. This was, yeah, first of all, why didn't they put that in there? That's an insane thing to say. So we're talking about a regional power, non-nuclear state, maybe nuclear, that threatens Israel. That is the right answer if your name is Israel. If you're the president of the United States, look, even within the liberal framework, say Russia. Russia is a stupid answer too. But you can make a case for it, right? It's got nukes. It invaded Ukraine. All right, I still think that's not all that high priority in their idiotic world. So ብሓፈሻ ቤላ ገይሮም እዮም ዝጭፍጭፍዋ። ኣብዚ እንታይ እዮም ዝብሉ? ከመይ ገይራ እያ እዚኣ? ንኣብነት ናይ ኣሜሪካ ኣመሓዳሪት ድያ ዋላ ናይ እስራኤል ኣመሓዳሪት? ንእስራኤል ቀዳመይቲ ኣድቨርሰሪ ናትና መን እዩ እንተ ኢሎማ ኢራን እዮም ዝብሉ። ንጎ ምሸትን ከምኡ ስለ ዝብል ኢራን፣ ኢራን፣ ኢራን ስለ ዝብል እቲ ፖለቲካ ናቶም። ንኣሜሪካ ግን ከመይ ገይራ ኢራን ትኸውን? ክሳዕ ክንደይ ፕራዮሪቲ ናቶም ወይ እውን ስትራተጂ ናቶም ወይ እውን ብዛዕባ ኣሜሪካ ዘለዎም ኣካይዳ ፖለቲከኛታት ናይ ኣሜሪካ ክሳዕ ክንደይ ንኣሜሪካ ዘይኮኑስ ንእስራኤል ዝሰርሑ ምዃኖም ካብ መዓልቲ ናብ መዓልቲ ኤክስፖዝድ እናኾኑ ይኸዱ ኣለዉ ዝብል ዘረባ እዩ እናነገሰ ዝመፅእ ዘሎ። እዚ ከዓ እቲ ሚድያ ነዚኣተን ተቐቢሉ ቤላ ገይሩ እዩ ርእሳ ክሳብ ዝዞራ ዝሃርማ ዘሎ። እንታይ ኢና ግን ንርኢ ዘለና? መጋበርያ ዝኾኑ ፖለቲከኛታት ንቕድሚት መፂኦም ብድሕሪ መጋረጃ ነተን ሃገራት ብዝተፈላለየ፣ ንኣብነት እዞም ዴሞክራትስ ዝበሃሉ ናይ ዴሞክራትስ ወኪል ያሳ ንሳቶም ኣብ ዝነበሩሉ፣ ከምኡ እውን ኣብቲ ዓዲ እንግሊዝ ተመሳሳሊ ኣብ በዓል ኤርትራ ብሽፋን ክንደይ ፀገማት ከም ዝፈጥሩ ዝነበሩ ትፈልጡ ዶ? ንኣብነት ናይ ሎሚ ናይ እንግሊዝ ኣብ ኤርትራ ዝፈተንዎ ንግረ መንገድና ኣብዚ ክንፈልጦ ከም ታሪክ ንስማዕ ናብ ፕሬዚደንት ኢሳያስ። እንግሊዛውያን ሕጂ መመኽነይታ እዩ። ኖ ኖ፣ ኣብዚ ዘለዉ ኤምባሲታት ምንቅስቃስ ከሊእኩሞም፣ ገዛይ ከተፍርሰለይ እናመጻኻስ ኣነ ከም ድላይካ ክትንቀሳቐስ ከፍቅደልካ ኣይኽእልን። ዓቕሚ እውን የብለይን። ናይቶም ኤንድ ጀሪ ጸወታ ክንጻወት ኣይንደልን ኢና። በዚ ከድካ ተዘርግ፣ በዚ ከድካ ተዘርግ ኣይከውን። እንግሊዛውያን መጺኦም። እዚኦም እንግሊዛውያን ዝብልዎም ዘለዉ ሒዞሞ ዝጸንሑ ኣጽዋርን ወተሃደራዊ መሳርሒታትን እዚ ኢልካ ክዛረበሉ እውን ዝከኣል ኣይኮነን። ኣይንዛረብን ንሕና። ከምዝን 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 እዩ ኩሉ እቲ ዝርዝራት ኣብ ኢድና ኣለና። እንታይ ክገብሩ መሬትና መጹ እዞም ሰባት እዚኣቶም? ጠባናጅኦም፣ መነጸሪኦም፣ ስናይፐራቶም፣ ካልእ ዝተፈላለየ መሳርሒታቶም ሒዞም ኣብ መሬትና ከመይ ይመጹ? ስለ ዘይተዛረብና ብሰልበጣ ኣሲሮሞም፣ ከምዚ ፈጢሮም፣ ከምዚ መሰሎም ከሊኦሞም ከይዛረቡ ምእንቲ ናይ ጀኔቫ ኮንቨንሽን ከምዚ እዩ ድብል። ማስከ ሴርካ ማዕጾ ኣብ ገዛይ እንድሕር ኣቲኻ እዚ ዓገብ ክብለካ ኣይኽእልን። ሕጂ እቲ ዘመተ ኣነ ብቐንዱ ኣብቲ ጉዳይ ክኣቱ ይደልን። ኣነ ዝርዝራቱ ኣሎ። ንሕና ካብ ሕጊ ወፃኢ፣ ካብ መስመርና ወፂና ዘየድሊ ስጉምታት ኣይንወስድን፣ ግን ከዓ ክንጥቀመሉ እውን ኣይንደልን። ኣብዚ ዓዲ ዘይተሰርሐ ነገር ኣሎ ክበሃል ኣይከኣልን። ቅድሚ እውን ጠቕሶ ነይረ። ካብቲ ንዛረበሉ ናይ ቢሻ ወርቂ ክወፅእ እዩ ተባሂሉ ንናይ ቢሻ ናይ ምዕዳን ንጥፈታት ንምዕጋት ዝተኻየዱ ወተሃደራዊ ሸርሕታት ሓንቲ መዓልቲ ኣብ ዜና እውን ኣይተዛረብናሎምን፣ ኣይንዛረበሎም ኢና። ዝርዝራቶም ኣለና፣ ሳእል ኣለና፣ ሰነዳት ኣለና፣ ኩሉ ወረቓቕቲ ብኢድና ኣሎ። ሰብ ዘይትዛረብሉ፣ ስለ ዘይትዛረብሉ ኢኹም ከምዚ ተዛሪበ፣ ተዛሪበ ኣነ ኣብ ዘድልየኒ እዋን ክዛረበሉ ክእል እየ። እዚ ሸርሕታት እዚ ግን ኣይዛረበሉን እየ፣ ንዘለኣለም ተዓቢጡ ክተርፍ ማለት ኣይኮነን። ኣብዚ ሕጂ ዘሎ ኩነታት ግን ኣነ ኣብ ክንዲ ኣብ ጉዳየይ ድማጎት፣ ኣብቲ ዝኸዶ ዘለኹ መኣዝን ክንዲ ዝኸይድ፣ ካብኡ ንምእላየይ ምእንቲ ካልኦት ናይ ጎኒ ኣርእስታት እናልዓልካ ዝረብ ዘረባታት ኣይኣቱን እየ። ኣብቲ መጻወድያ ዘዋደድኩምልናስ ኣይንኣቱን ኢና። እምበር ኣብ ኢድና ዘሎ ኣብ ኢድና ኣሎ። ሕጂ ሸጠፍ ናይ ናይ ብሓቂ ዘገርም እዩ። እዚ ኩሉ ዶኩመንት እንተድዩ፣ ሓንቲ ካብተን ዝበለን ክበኩም ናይቶም እንግሊዛውያን ሓንቲ ጽሕፍቲ ኣንቢበ ነይረ ኣብ ዝሓለፈ። እቶም እንግሊዛውያን ደሴታት ናይ ኤርትራ፣ ኤርትራ ልዕሊ 360 ድዩ ዋላ ልዕሊ ክንደይ ደሴታት ከም ዘለዋ ዝፍለጥ እዩ። ኤርትራ ድኻ ሃገር እያ፣ ደሴታት ኣበይ ከይትቆጻጸሮ ኢሎም ናይ ሳይበር ናይቲ ስለያዊ መርበብ ኣብቲ ነቶም ፓይሬትስ ወይ ከዓ ባሕሪ ዝጨውዩ ክንከላኸል ኢና ዝበሉ ብርቱዕ ኣፅዋራትን ብዙሕ ኣፅዋር ዝሓዘ መራኽብን ጀላቡን ሒዞም ሓንቲ ካብተን ደሴታት ናይ ኤርትራ ኣብኡ ኣፅዋሮም የቐምጡ ነይሩ ናይ እንግሊዝ ኢሎሞም። ስለዚ ኣብኡ እናቐመጡ ከለዉ ኤርትራ ግን ነፍሲ ወከፍ ክፋል ናይቲ ተሪቶሪ ናታ ስለ ትቆፃፀሮ ኣብ ገለ ፖይንት ነቶም ሰባት በለኹ ኢሎም መፂኦሞም ብጀላቡ ገይሮም ኤርትራ ማለት እዩ። ክሃድሙ ፈቲኖም፣ ኣጋጣሚ ግን ክሃድሙ ኣይከኣሉን። ኤርትራ ሒዛቶም፣ ኩሉ እቲ ኣፅዋራቶምን ኩሉ እቲ ነገራቶምን ሒዞም ኣብ ኤርትራ ተኣሲሮም ነይሮም። እቶም ሰባት ብዝተፈላለየ መንገዲ ዘተን ገለመለን ተባሂሉ ድማ ሰይዳቶም ነቶም ሰባት ተኣሲሮም ዝነበሩ፣ እቲ ኣፅዋር ግን ተማሪኹ። ስለዚ ኤርትራ ብዙሕ ፈተናታት ናይ ምዕራባዊ ዓለም ዝሓለፈት እያ። ምናልባት ከም ዝብልዎ ነቶም ኣብኡ ዝነበሩ ሰባት ሜይቢ መፈንቅላ መንግስቲ ክገብሩ ዝሓሰቡ ይኾኑ እዮም። ልክዕ ከምቶም ሓይሊ ባሕሪ ናይ ኤርትራ ብዝተፈላለየ መንገዲ ገይሮም ኣብ ካልእ ግዜ ቪድዮ ኣምፂአልኩም ነይረ። ነቶም ሓይሊ ባሕሪ ዝነበሩ ካፒቴናት ናይ ኤርትራ ንስዑድያ ንክኸዱ፣ ካብ ስዑድያ ድማ ንኣሜሪካ ክኸዱ ፕሮፓጋንዳ ብምንዛሕ ብዙሓት ምልምል ዝኾኑ ሓይሊ ባሕሪ ናይ ኤርትራ ጀላቡን ሞቶስካፍን ሒዞም ንስዑድያ ከም ዝኸዱን ካብ ስዑድያ ድማ ብፍልይቲ መራኽብ ንኣሜሪካ ከም ዝወሰድዎምን እዚ እውን ክፋል ናይቲ ኣብ ልዕሊ ኤርትራ ዝግበር ዝነበረ ኩነታት እዩ። ኦኬ፣ እዚ ታሪክ እዩ፣ ኩሉ ግዜ ክድገም ኣለዎ። ታሪክካ ክትፈልጥ ኣለካ። መንግስቲ ኤርትራ ዘይገልፀሉ ዝነበረ ምክንያት ነይርዎ። እቲ ፀላኢ ንዑ እናፈለጠ መሊሱ ነቲ ህዝቢ ክድህልን ነቲ ህዝቢ ንክሃድምን ክገብር ስለ ዝኽእል ዝነበረ ሞራል ናይ ሃገርካ ናይ ህዝብኻ ንክትሕሉ፣ ፀላኢኻ መነመን ምዃኖም ኣዝዩ ብዙሕ ፀላኢ ከም ዘለካ እንተተፈሊጡ መሊሱ እቲ ህዝቢ ራዕዲ ክገብር እዩ፣ ክሃድም ስለ ዝኽእል ወይ እውን ንዝተፈላለየ ስትራተጂ ከውፅኦ ኣይከኣለን፣ ግና ገለ ፖይንት ወፅእ ኸውን እዩ። ሕጂ ናብ ቁጠባ ክንሰግር ኢና። ኣብ መንጎ ጭግራፍሲ እንታይ ይብሉ? መሰልቲ እንታይ ይብሉ? ጭግራፍሲ በዓላ ሃሪማ በዓላ ተእዊ ዶ ይብሉ? ኦኬ፣ ናብዚ ስምዕዋ ሕጂ ከምኣ ምዃና ኣብዚ ኣራዩ። The European Union is to appeal to the World Trade Organization over anti-dumping tariffs imposed by China on the EU's brandy exports. Now, the EU says China is abusing trade rules. The extra taxes are seen as retaliation for EU tariffs on Chinese electric vehicles. The actions have prompted fears of an all-out trade war. All right, for So እንታይ እዮም ዝብሉ ዘለዉ? ናይ ብሓቂ እኳ እዩ ዝገርም። ቅድሚ ዝተወሰነ መዓልታት ኤውሮጳ እንታይ ገይሮም ኢለኩም ነይረ? 45% ታሪፍ ኣብ ልዕሊ ኤሌክትሪክ ካርስ ናይ ቻይና ናብ ቁጠባ ናብ ሃገራት ኤውሮጳ ንዝመፃ 45% ታሪፍ ክገብሩለን ምዃኑ ገሊፆም ነይሮም። ኣብ ባይቶ ናቶም ካብ ሃገራት ድማ ፈረንሳ ትርከበን፣ ፈረንሳን ጥልያንን ዝርከብወን ብዙሓት ሃገራት ኣድሚፀናሉ ነይረን። ጀርመን ኣንፃሩ ጠጠው ኢላ ነይራ። ቻይና ድማ እምበኣር ከምኡ ጌርኩም፣ ኦኬ፣ ብፍላይ ብፈረንሳ ክንጅምር ኢና ኢሎም። ብራንዲ ዝበሃል ኣልኮላዊ መስተ እዩ፣ ክቡር እዩ። ካብ ፈረንሳ ዝኸይድ ዝነበረ ኣልኮል ኣይደለዩ ንሳቶም ካብ ቻይና። እዚ ንሕና እውን ኣይንደልዮን ኢና ኢሎም ቲት ፎር ታት ትብልዎ ልክዕ ከምታ ዝገበርዎም ታሪፍ ክገብሩሎም ዝጀመሩ ረይዎም ከእውዩ ጀሚሮም ኤሮፓ። 45% ኣብ ልዕሊ ኤሌክትሪክ ካርስ ናይ ቻይና ጌርካ ሱቕ ኢላ ክትርእየካ ትፅበ ነርካ። መሊሳ ግብረ መልሲ ምስ ሃብዎም፣ ሕጂ ስምዕዎም እንታይ ይዛረቡ ኣለዉ። ኢንተርናሽናል ሎውስ ይጠሓስ ኣለኻ ክብሉ ጀሚሮም። We want to go to our correspondent, Jack Parrock. He's following the story for us in Brussels. Jack, good evening. Tell me, why in the world brandy? Well, that is the real question, and it's why France's trade minister says that the action by China seems to be retaliatory. That's because 99% of the brandy that China imports comes from France. And the context of this is just one week ago, the European Union decided to hold a vote on whether it should impose tariffs on Chinese electric vehicles being imported into the European Union. A lot of countries abstained. Germany voted no against that. France emphatically voted in favour. And now, one week later, a very French product, an iconic French product, which is seen as the sort of high end of French exports, is now being hit with these tariffs by the Chinese. ያ ዝዘራእካዮ ይፀንሓካ። ፈረንሳ መዓት ንብረት እዮም ዝሸጡ ንቻይና። ዝሸጥዎ ንብረት ድማ ቻይና ብቐሊሉ ብዘይሱ ክነብሩ ዝኽእሉ እዮም። ብቐሊሉ ማለት ኣልኮል እዩ፣ ብራንዲ ዝበሃል መስተ እዩ። ካብ መስተን ካብ ፋሽንን ካብዚ ናይ ሜክኣፕ ንብረትን ካብቲ ፋሽን ናቶም ሉዊ ቪቶን ዶ ገለ ዶ ዝበሃል መዓት ገንዘብ እዮም ዝእቱ ፈረንሳ። ስለዚ እዚ ነገራት እዚ ድማ ጠጠው ተቢልካዮ ዝመውት ሰብ የለ፣ ዝሓምም ሰብ የለ፣ ዋላ ዝፀምም ሰብ የለ። እምበሺ ከማን ህዝብኻ ይድሕን፣ ገንዘቡ የድሕን። እዚ ኩሉ ብራንድድ ቦርሳታት 3,000 4,000 ዝኽፈል ኣብ ሃገርካ እንተዘይኣትዩ ትቐስን። እንታይ ጎድለካ? 2,000 ዶላር ንቦርሳ ሶፍቲ እቲ ካሉ ንዝኸይ ናይ ደቂ ኣንስትዮ ቦርሳ እየ ዝብለኩም ዘለዎ ብ2,000 ብ3,000 ዝሽየጥ ኣሎ። እቲ ብራንድ ዝበሃል ወላ ሓንቲ እኮ ባዕሉ ዝኸይድ ብራንድ እኮ ኣይኮነን። ኣብ ኢድካ ኢኻ ሒዝካዮ ትኸይድ። ሶፍትን ኩስትመን ኢኻ ዝኣትዋ። ኣሚን ሶሪ ከጋንን ኢለ ኣይኮንኩን፣ ግን ተራ ከምቲ ናይ 10 ቅርሺ ከምኡ ኢኻ ንብረትካ ትእትወሉ። ፍሉይ ንብረት ኣበይ ትእቱን ኢኻ ወይ እውን ዳይመንድስ ኣይኮንካን ትእትዋ። በቲ ኮይኑ በቲ ልክዕ ከምታ ዝገበርዋ መኻይን ናትና ክትእትዉ ተዘይክኢልኩም ንሕና ድማ ነቲ ዘየድልየና ንብረት ወይ እውን ካብ ካልኦት ከነምፅኦ ንኽእል፣ ምስ ካልኦት ብፅቡቕ ንግዲ ዘለና ካብ ካልእ ከነምፅኦ ኢና። ስለዚ ንዓኻትኩም ድማ እቲ ዕዳጋ ንዓፅወልኩም። ቲት ፎር ታት ይብልዎ። እዚኣ እንተጌርካ ንሕና ድማ እዚኣ ንገብረልካ። መን እዩ ሞር ለቨሬጅ ዘለዎ? ኤውሮፓ ቁጠባ ናቶም ኣብ ሕማቕ ደረጃ ኣሎ ንብል ኣለና። ነተን ውሑዳት ፅቡቕ ዝሰርሓ ዘለዋ ካምፓኒታት ድማ በዚ ታሪፍ ዝግበር ዘሎ ክፅይቕወን ይፍትኑ ኣለዉ ማለት እዩ። እሱ ጥራይ ግን ኣይኮነን፣ ካልኣይ ዳይመንሽን እውን ኣለዎ። Ministry. And essentially what it will mean is that French brandy that's imported into China, those importers will have to pay a 39%, up to 39% extra to import it into China, making it exorbitantly expensive. And so that's why the French are saying this is simply a tit for tat measure. And how would this impact the growing tensions in what many people consider to be, you know, a mounting trade war between the EU and China? Yeah, I mean, it'll escalate them. The European Union has announced that it will take this to the WTO, that it will try and challenge this measure by the Chinese. For the brandy makers, this is pretty detrimental. We've already seen, for instance, Rémy Cointreau, which makes Rémy Martin, one of the big French So already ናብ WTO, World Trade Organization፣ ንስኻትኩም ዝገበርኩሞ ውሳነ ኖርማል እዩ፣ ንቻይና ግን ክትከሳ ትኽእል ኢኻ። It's really መስሓቂ እዩ እቲ ኩነታት። እስከ ካልኣይቲ ሪፖርት እውን ነይራ፣ ድሕሪኡ ኣብ ናይ ኢሚግሬሽን ክሰግር እየ። Escalating trade war between the European Union and China. The tit-for-tat trade tariffs will hurt Germany and Slovakia, which are the most exposed in Europe to any tariffs from China. Beijing is now considering an increase of taxes on the European large engine vehicles and dairy products. And this comes after the ministry stated that the importers of EU brandy will be required to pay a deposit of up to 39% from the 11th of October. On the heels of that news, the stock prices of the European car and brandy companies fell, particularly those with high exposure. So ድሮ እቲ ውፅኢት ክንሪኦ ጀሚርና ኣለና። ሃገራት ብጣዕሚ እተን ካምፓኒታት ኣብዚ ጉዳይ እዚ ግዳይ ኮይነን ዘለዋ ብርኪ ናተን ንታሕቲ ከንቆልቁል ጀሚሩ ኣሎ። ዕዳጋ ናተን ንታሕቲ ክኸይድ እዩ። ምክንያቱ ቻይና ማለት ሓደ ጃየንት ወይ ከዓ ኣዝዩ ኣዝዩ ዓብዪ ዕዳጋ ኢና ንዛረብ ዘለና። ከምዚ ዓይነት ዕዳጋ ክትከስር ከለኻ ዝኾነት ካምፓኒ ንሰርቫይቫል ናታ እውን ምልክት ሕቶ ክኸውን ይኽእል እዩ። ሰርቫይቭ ክትገብር ትኽእል እያ፣ ግን ከም ቻይና ዝኣመሰለ ዓቢ ዕዳጋ 39% ታሪፍ ተተዋሂብካ ክትወዳደር ኣይትኽእልን ኢኻ። ምንቲ ርእሱ እቲ ዕዳጋ ናይ ቻይና ኤክስትሪምሊ ኮምፒቲሽን ዘለዎ ሴክተር ምዃኑ ወይ እውን ማርኬት ምዃኑ ምፍላጥ የድሊ። ኣብኡ ጥራይ ግን ኣይኮነትን። ኣብዚ ብራንዲ ዝተባህለ መስተ ጥራይ ዘይኮነስ ኣብ ዳያሪ ፕሮዳክትስ ናይ ፃባ፣ ናይ ቺዝ ድዩ ዋላ ካልእ ድዩ ካልእ ዝተፈላለዩ ውፅኢት ናይ ፃባታት ዝኾኑ ናብኣቶም እውን ክትከይድ ምዃና ቻይና። እዚ ድማ ብቐሊሉ ካብ ካልኦት ማርኬትስ እውን ሪፕሌስ ክትገብሮ ስለ ትኽእል ነተን ኣንፃር ቻይና ዘድመፃ ሃገራት ድማ እያ ታርጌት ትገብረን ዘላ። ፈረንሳ ኖ ኢልኪ ንፈረንሳ በይና ንኩለን ኤውሮጳ ኣይኮን ትቐፅእ ዘላ። ነተን ኖ ዝበላ ክትሃርመን እያ። ናይ ጀርመን ግን ዝገደደ እዩ፣ ምክንያቱ መኪና ንመኪና ስለ ዘለዎም። ኣብዚ ራዩ ሕጂ። China. The BMW shares fell more than 3%, while Mercedes-Benz Group dropped about 2%. The French distiller Remy Cointreau sank by as much as 9.3%. Now, Hennessy Cognac owner LVMH Moet Hennessy Louis Vuitton fell 6.8%, while Pernod Ricard dropped by about 4.6%. The cognac lobby group BNIC has said that France cannot abandon the United States and leave US alone to face Chinese retaliation. እንታይ ኢና ንርኢ ዘለና? ብዙሓት ካምፓኒታት ኦልሬዲ ነቲ ክመፅእ ዝኽእል ስጉምቲ ስለ ዝሪኣ ዘለዋ ሰባት ነቲ ብርኪ ናተን ይሸጠን ኣሎ፣ ይሸጥዎ ኣለዉ። እዚ ድማ እንታይ ይፈጥር ኣሎ? ስቶክ ናተን ኣብ ልዕሊ እቲ ዝነበሮ ፀቕጢ መሊሱ 3%፣ 4%፣ 5%፣ 2% ኩሉ ንታሕቲ ገፁ ይኸይድ ኣሎ። ስለዚ እንታይ ኢና ንርኢ ዘለና? ኤውሮፓ ቁጠባ ናታ መዓልታዊ ባዕላ ክትዘርጎ ጥራይ ኢና ንርኢ ዘለና። ኣብ ትሕቲ መራሕነት እዚኣ ንሪኣ ዘለና ኡርሱላ ቫንደርላይን ናይ ብሓቂ ንቁጠባ ናይ ኤውሮፓ ብጣዕሚ ተሙቶ ከም ዘላ፣ እንታይ እዩ እቲ ዕላማ ናታ ኣይፈልጥን እየ። ምስ ራሽያ ዝገበረቶ ኩሉ ስጉምቲ ንኤውሮፓ ነቲ ቁጠባ ብዙሕ ይሃስይዎ። ምስ ቻይና ድማ ሕጂ ትደግም ኣላ፣ ብዙሕ ሽግር ይፈጥር ኣሎ እሱ እቲ ቁጠባ ድማ። እዚ ስለ ዝኾነ እዩ ድሮ ገለ ካብቶም ራይት ዊንግ ዝኾኑ ተሪር ዝኾነ ግብረ መልሲ ክብዋ ጀሚሮም ኣለዉ። ብፍላይ ድማ ኸ ኣብ ስደተኛታት ክኸውን ከሎ። Hungary's leader Viktor Orban has sent sparks flying at the European Parliament as he made his speech there. He said in the last hour that he needs to make a case for change at the Parliament. He also said that the migration crisis will cause the Schengen open border system to collapse. It comes as he's also been saying that the EU needs to change tack on Ukraine or face defeat. And as he ኣብ ባይቶ ናይ ኤውሮፓ ኣኼባ ኣብ ዝገብረሉ ዘሎ ፕሬዚደንት ናይ ሃንጋሪ፣ ፕራይም ሚኒስተር ናይ ሃንጋሪ ቪክተር ኦርባን፣ ኤውሮፓ ኮምፕሊትሊ ካብ ውድድር ናይ ዓለምና እናጠፍአት ከም ትኸይድ ዘላን ብከምዚ ድማ ክትቅፅል ከም ዘይትኽእል እዩ ዝዛረብ ዘሎ። ብተወሳኺ እንታይ እዩ ዝብል ዘሎ? እታ ሃገር፣ እታ ኮንቲነንት ብዙሕ ለውጢ ክትገብር ከም ዘለዋ፣ ኣብ ኢሚግሬሽን ብፍላይ ድማ ኣትሪሩ ይዛረብ ኣሎ። ስደተኛታት ብሓይሊ ናብ ሃገራት ክሰድድ እዚ ኣብ ብራስልስ ዝውሰን ዘሎ ውሳኔ ጠጠው ክብል ከም ዘለዎን ሃገራት ድማ ብግድየን ብድልየተን ክንዲ ምንታይ ስደተኛ የድልየን፣ እንታይ ዓይነት ስደተኛ የድልየን ባዕለን ክውስና ክኽእላ ኣለወን ዝብል ዘረባ ድማ ብዝያዳ እናጎልሐ ይኸይድ ኣሎ። ንሱን ካልኦት ኩሎም ናይ ሆላንድ ዘሎ፣ ንሱ ዘሎ፣ ናብ ጥልያን ዘላ ጆርጅያ ሜሎኒ፣ ካልኦት ኩላቶም እቶም የማናይ ክንፊ ኣውስትርያ ብምሉኦም ፀረ ስደተኛታት ኣብ ነፍሲ ወከፍ ምርጫ ድማ ንሶም እዮም ዝዕወቱ ዘለዉ። ኣብ ጀርመን ድማ AfD ዝበሃል ማለት እዩ። The speech was sort of a general policy speech for Viktor Orban's rotating presidency, but also more broadly about the policies of Europe's far right, because Hungary and his party are within this alliance known as the Patriots for Europe, a new alliance that includes the likes of the French far right National Rally. And so his case for change and his willingness to be the catalyst for change, as he called it, really laid out a sort of grim view of where the European Union was standing, saying that this was the most serious period in EU history. He mentioned the war in Ukraine. He mentioned the crisis in the Middle East. So እንታይ እዩ እዚ ዝበሃል ዘሎ? ኤውሮፓዊ ሕብረት ኣብ ብዙሕ ነጥብታት ክረዳዳእ ከም ዘይክእል ዘለዎን፣ እዚ ኸ እንታይ እዩ? እቶም የማናይ ክንፊ ከም በዓል ቪክተር ኦርባን ዝኣመሰሉ ነቲ ሜይን ስታብሊሽመንት ኣብ ብራስልስ ኮፍ ኢሉ ዘሎ ብኡርሱላ ቫንደርላይን ዝምራሕ ዘሎ ብተደጋጋሚ ይቃወምዎ ከም ዘለውን፣ ብፍላይ ድማ እዚ ቪክተር ኦርባን ብፍሉይ ነቲ ኩናት ናይ ዩክሬን ጠቕላላ ይቃወሞ ከም ዘሎን ዶናልድ ትራምፕ ንክመፅእ ይፅበ ከም ዘሎን ዶናልድ ትራምፕ ድማ ብዙሕ ምስ ዶናልድ ትራምፕ ከም ተራኸበን ፖሊሲ ናይ ዶናልድ ትራምፕ ንኤውሮፓ ሓጋዚ ክኸውን እዩ ዝብል እምነት ኣለዎ። በዚ ኮይኑ በቲ እታ ቀንዲ ንዓና ከተገድስ ዝግባእ ጉዳይ ናይ ስደተኛታት መመሊሱ እናኸረረ ንክኸይድ እቶም የማናይ ክንፊ ኣብ ነፍሲ ወከፍ ዝግበር ዘሎ ምርጫ ኣብ ናይ ኤውሮፓዊ ሕብረት ብዙሕ ነጥብታት ብዙሕ መናብር ረኺቦም እዮም። ኣብተን ኣባላት ሃገራት ድማ ካብ ሃገር ናብ ሃገር ኣብ ጀርመን ይኹን ኣብ ሆላንድ ይኹን ኣብ ፈረንሳ ይኹን ኣብ ጥልያን ይኹን ኣብ ኩለን ሃገራት እናሓየሉ ስለ ዝመፁ ዘለዉ እቶም ኣብኡ ትነብር ዘለኻ ናይ ስደተኛታት መነባብሮ ኣዝዩ እናኸበደ ክኸይድ እዩ። ብተደጋጋሚ ብንፁር ክነግረኩም ብሕጋዊ መንገዲ ናብ ኤውሮፓ ክመፅእ መንገዲ ዘለዎ ከም ድሌቱ ሃንደበት ከምዚ ብሊብያ ጌርካ ትመፆ ዝነበርካ ግን ዝኾነ ይኹን ዕድል የብልካ ናብ ኤውሮፓ ሰርቫይቭ ንክትገብር። ድሕሪ ሕጂ ዝኾነ ይኹን ዕድል ክህሉ ይኮነ። ኩለን ሃገራት ንነብሰን ከፊእወን ኣሎ። ግደፍ ስደተኛ ክጾራ ነቶም መፂኦም ዘለዉ ንክጦራ ከማን ከቢድወን ኣሎ። ስለዚ መተሓሳሰቢ ናተይ ብዘየገድስ ኣበይ ኮይኑ ዘሎ ኣበይ ኮይኑ ይሰምዓ ኣሎ ሰብ ነዛ ቪድዮ እዚ ኣይፈልጥን እየ። ኣብ ኤውሮፓ ንዝመፅእ 5 ዓመት 10 ዓመት ንስደተኛታት ብቁዕ ዝኾነ መድረኽ ክህሉ ይኮነን። ድሕሪኡ I don't know፣ ክንዱ ሓሊፈ ክዛረብ ኣይክእልን እየ። ኣብዚ ሕጂ ግን ንነፍሶም ከፊያቶም ኣላ። ቁጠባ ናቶም ብኩሉ ነገር ይንውኖ ኣሎ፣ ይህረም ኣሎ። ኩናት ናይ ዩክሬን ብጣዕሚ በዲህዎ ኣሎ። ዝርካቡ ገንዘብ ኣብ ውግን ኣብ ኣፅዋርን እዩ ኢንቨስት ዝኸውን ዘሎ። ስለዚ እዚ ሕጂ ዘጥፍእዎ ዘለዉ ገንዘብ ንኲናት ድማ ድሕሪ ቁሩብ ትለይ ኩሉ ሓጓፍ ኣብቲ ውድድር ናይ ቁጠባ ዓለም እናጎደሉ ክኸዱ እዮም። እቲ መናብሮ ድማ እናከፍአ ክኸይድ እዩ። እዚኣ ጥራይ ሒዝኩም ኪዱ፣ ኣስተውዒልኩም ክትከዱ። ሕጂ ናብ ኣፍሪቃ ክንከይድ ኢና። ናይ ሎሚ ብዙሕ ትሕዝቶ እዩ ዘለና ኣብ ኣፍሪቃ። መጀመርያ let's start with Kenya. Kenya's Deputy President Rigathi Gachagua will today defend himself in parliament against an effort to impeach him. Gachagua is facing a string of allegations, including corruption, undermining the president, and promoting sectarian division. He has vowed to defend himself to MPs in a 2-hour session due to start in just a few minutes. ምክትል ፕሬዚደንት ናይ ኬንያ ዝነበረ፣ ምክትሉ ንዊልያም ሩቶ ዝነበረ፣ ብዝተፈላለዩ ገበናት ኢምፒችድ ኮይኑ ኣሎ ወይ እውን ካብ ስልጣኑ ተባሪሩ ኣሎ። እዚ ሓደ ዓቢ ደቨሎፕመንት እዩ። ንሱ ግን ሓንቲ ኣገዳሲ ዘረባ ተዛሪቡ ኣሎ። ጽንሕ ኢለ ከስምዓኩም እየ። These things are becoming pretty difficult ኣብዚ እዋን እዚ ንኸነስተውዕለሎም ዘለና። ኦኬ፣ ንቐጽል። What is going on here? The deputy president last night used a broadcast address to the nation to criticize what he said was a politically motivated attack. Well, let's speak now to Focus on Africa presenter Wahiga Mwahara. Wahiga, hello to you. So a lot riding on the next couple of hours for Mr. Gachagua. Tell us what's led up to this point. Well, it's definitely been described as a D-Day for Kenya's Deputy President Rigathi Gachagua. We know that in the next couple of minutes he will be before the Parliament, the National Assembly, to defend himself against that impeachment vote that will be happening immediately once he speaks to them. Now, a lot has been happening over the last couple of weeks. A lawmaker moved to the National Assembly, leveling 11 charges against the Deputy President, stating that he's amassed wealth to the tune of about So ከምዚ ትሪእዎ ዘለኹም ብብዙሕ ገበናት ተኸሲሱ ምክትሉ ንፕሬዚደንት ዊልያም ሩቶ ዝነበረ ኣብ ስልጣኑ ክበራረር ክኢሉ ኣሎ። ሓደ ካብኡ ብልሽውና፣ ንሃገር ምምቕቓል፣ ዝተፈላለዩ ገበናት እዩ ዘሎ። ኣብዚኣ ኣላ ሓንቲ ቪድዮ ክምለሳ ኢና ነዚኣ። ባዕሉ ክዛረብ ከሎ እስከ ኣብዚኣ ስምዕዎ እንታይ ኢሉ ኣሎ ብዛዕባ ኬንያ ዝበሎ ዘገርም ዘረባ ተዛሪቡ ኣሎ። That is a word, so that nobody should ever again in this country ever accuse me of talking of shares. It is not me. It is my boss, President William Ruto, who appended his signature with other leaders that Kenya is like a company of shares. It is not me. And he signed the agreements, sharing Kenya. It's So እንታይ እዩ ዝብል ዘሎ? ዋው፣ ዘገርም እዩ። እዚ ሰብ እዚ ቅድሚ ሕጂ እውን ኣምፅኤልኩም ነይረ መስለኒ፣ ጌጋ ይኽልኣለይ። ኬንያ ከም ሓንቲ ካምፓኒ እያ። ከም ፕሬዚደንት ዊልያም ሩቶ ዝፈልጦ ሓበሬታ ወይ ምስጢር ይዛረብ ዘሎ። ኬንያ ከም ሓንቲ ካምፓኒ ጌርኩም ውሰድዋ፣ ናይ ብርኪ ካምፓኒ። ዝበዝሐ ብርኪ ዝውንን ድሌቱ ዝገብራ። ንኣብነት ካምፓኒ ሜጀር ሼርሆልደር እንድሕር ኮይንካ ናትካ ፖሊሲታት እዩ ዝኸውን፣ ማለት ንስኻ ዝመረፅካዮ ዝኸውን። ኬንያ ድማ ልክዕ ኣባላት ብርኪ ዘለዎም ሃብታማት ዘለዋ ብኣታቶም ትመሓዳደር እያ። ቅድሚ ሕጂ እውን ካልእ ቪድዮ ኣምፂኤልኩም ነይረ። ኣብ ኬንያ ከባቢ 8,000 ሰባት እዮም ነቲ ቁጠባ ጠቕላላ ዝቆፃፀርዎ። እቲ ዝበዝሐ ሰብ ልክዕ ከምዚ ኣብ ግዜ ጊላነት ዝነበረ፣ ኣብ ትሕቲ ጊላነት ዝሰርሕ ዝነበረ፣ ኣብኡ እዩ ዝነብር። ዝበዝሐ ከባቢ 80 ድዩ 90 ፐርሰንት ቁጠባ ናይ ኬንያ ኣብ ኢድ 8,000 ሰባት ከም ዝተርፍን ዝበዝሐ ሰብ ድማ ሰራሕተኛ ናቶም ምዃኑን ዝገልፅ ሓበሬታ ኣምፂኤልኩም ነይረ። ኣብዚ ከዓ እንታይ ይብል ኣሎ? ኬንያ ልክዕ ከም ሓደ ናይ ሼር ሆልዲንግ ካምፓኒ ከም ዝኾነትን እቲ ሼር ድማ ወነንቲ ከም ዘለዎ እዩ ዝዛረብ ዘሎ። እዚ ድማ ተራ ዘረባ ዘይኮነሲ ኣብ ወረቐት ዝሰፈረን ዝተፈራረሙሉን ውዕል ከም ዘሎ እዩ ዝዛረብ ዘሎ። Shared. True or false? True or false? They have shared speaker, they have shared senate, they have shared deputy president, they have shared the president. That's what I've been saying. And then I'm being told that I'm dividing the country along ethnic lines. I did not append this signature. I'm እንታይ ዝብል ዘሎ? ነዛ ሃገር እዚኣ ኣብ ኩሉ ደረጃ ተመቓቒሎምላ ዘለዉ እዮም። ንፕሬዚደንት መን ክንደይ ስልጣን እውን፣ ነቲ ሰነት፣ ነቲ ባይቶ፣ ንኤቭሪ ክፋል ናይቲ ሃገር ተመቓቒሎሞ ዘለዉ እዮም። እዚ እቲ ሓቂ እየ ዝዛረብ ዘለኹ። ከምዚ ስለ ዝበልኩ ንሃገር ትመቕል ኣለኻ ኢሎም ኢምፒች ይገብሩኒ ኣለዉ ይብል ኣሎ። ሕጂ ገበናቱን ቀረባ ናቱን ኣይፈልጥን እየ። ክልቲኡ ወገን ሰሚዕኩም ናትኩም መደምደምታ ንክትገብሩ ጥራይ እየ ዘምፃልኩም ዘለኹ። ኣብዚ ጉዳይ ድማ ናይ ነፍሲ ወከፍ ኢንተርናል ፖለቲክስ ናይቲ ሃገር ብዕምቆት ይፈልጦ እየ ክብለኩም ኣይክእልን እየ ኣነ። It's a little bit difficult. ሓደ ሰብ እየ ኣነ፣ so ንኩሉ ከረኻኽበሉ ይክእልን እየ። እንታይ ግን ክገብር ይፍትን? ንክልቲኡ ዳይሬክሽንስ ንዑ ይኸስዎ ነይሮም። ቢቢሲ ኩሉ ሜይን ሚድያ ኣንፃሩ ኢምፒችድ ከም ዝኾነ ብዙሕ ገበናት ከም ዝገበረ ክዛረቡ ከለዉ ንሱ ዝተዛረበ ድማ ንሰምዕ ኣለና ማለት እዩ። Just being truthful. That is my crime. People want these things to be hidden so that they pretend to be nationalistic and say Rigathi Gachagua is tribal. But the people who append these signatures are the ones who should explain why they were signed. So እንታይ ዝብል ዘሎ እቲ ዶኩመንት ንሱ ሼር ገይርዎ ዘሎ ኩሎም እቶም ሃብታማት ናይቲ ሃገር ነቲ መንግስቲ ይኹን ነቲ ኩሉ ፖለቲካዊ ስልጣናት እውን ኣብ ናቶም ተመቓቒሎሞ ከም ዘለዉ ዘርኢ ዶኩመንት ሼር ስለ ዝገበረ እዚ ምስጢር እዚ ስለ ዘውፀ እዩ። እቶም ነቲ ሃገር መቓቒሎም ዝጥቀሙላ ዝነበሩ ከም ሃገራውያን ኮይኖም ኣክት ስለ ዝገብሩ ነቲ ሃገር ከም ዝፈትዉ ኮይኖም ስለ ዝረኣዩ ነዚ ሓቂ ስለ ዘውፃእኩ እየ ከም ገበነኛ ገይሮም ሽመይን ወረቐተይን ኣበላሽዮም ካብ ስልጣን ዘባረሩኒ ዘለዉ እዩ ዝብል ዘሎ። So እቶም ኬንያ ዘለኹም ዝያዳ ፊድባክ ክትህቡና ንምሕፀን ማለት እዩ። Things for their regions only. Yet they say they are national leaders. Power sharing agreement between the Kenya Kwanza coalition on one part and the Communist Party, nini, nini, nini. So, Service Party, at least I saw Chama cha Kazi. They say the party leader should get something. Moses Kuria was given something. The Service Party of Mwangi Kiunjuri got nothing. You know? So እዚ ዘሎ እቲ ኩነታት እቲ ፐርፌክት ዲሞክራሲ ናይ ኣፍሪካ ተባሂላ ትግለጽ ሃገር እያ እዚኣ። ንመለስ ኣብታ ናይ ቢቢሲ ንእሽተይ ንስማዓያ፣ ድሕሪኡ ናብ ናይጄርያ ኢኻ ክንከይድ ኢና። Million dollars over the last 2 years, and yet he earns a little under $100,000 against the deputy president, stating that he's amassed wealth to the tune of about $40 million over the last 2 years, and yet he earns a little under $100,000. That he's also been accused of money laundering, he's been accused of corruption, he's been accused of insubordination, amongst 11 other charges, which he's defended himself against. But also, it seems to have So ተኸሲስሉ ዘሎ ድማ ደሞዙ ልዕሊ 200,000 ብናይ ኬንያ ባጤራ እዮም ዝዛረቡ ዘለዉ። ክነሱ ክሳብ 40 ቢልዮን ገንዘብ ክገብር ከም ዝኸኣለ፣ ስለዚ ብዙሕ ብልሽውናን ስርቅን ማኒ ላውንድሪንግ ካብ ብሕቡእ ገንዘብ ናብ ካልእ ምስዳድ ዝተፈላለዩ ነገራት ገበን ከም ዘለዎ ብኡ ዝኽሰስ ዘሎ 11 ኣካውንት ዝተፈላለዩ ገበናት እዚ ኩሉ ክግበር ከሎ ኣበይ ነይሩ፣ ስለምንታይ ከምኡ ክኸውን ክኢሉ፣ ከምዚ ነገራት እዚ ብክልተ ዓይኒ ክትጥምትዎ ክትክእሉ ኣለኩም። ኩሉ ግዜ ክልተ ዓይኒ ክህልወኩም ክኽእል ኣሎ። በቲ ሓደ ሓደ ሰብ ምስጢር ከውፅኣሎም ከሎ ዝተፈላለየ ገበናት እዮም ዝፍብርኹ። ልክዕ ነዚ ዶናልድ ትራምፕ ዝገብርዎ ዘለዉ ቅድሚ 25 ዓመት ንሓንቲ ጓል ጠሚትዋ ነይሩ፣ ከምዚ ገይሩ ነይሩ፣ ከምዚ ገይሩ ነይሩ እናበልካ ነቲ ጀስቲስ ሲስተም ዌፐናይዝ ምግባር ሲስተም ኣብ ኣሜሪካ ዳርጋ ነቲ ህዝቢ ኣሜሪካ ኣብ ክልተ መቒሉ ዘሎ ጉዳይ እዩ። እቲ ገበናት ሓቢእካዮ ነርካ ወይ እውን ገበናት ድዩ ኣይ ገበናት ዘይቁፀር ኬዝስ ፈጢርካ ነቲ ሰብ እቲ ገበነኛ ከም ዝኾነ ጌርካ ኢምፒች ክትገብሮ ትኽእል ኢኻ ማለት እዩ። Shown a rift in the political party that he is a part of. The deputy president, in defending himself, he actually spoke to the nation on Monday night for about 3 hours, stating that it's a witch hunt, that his enemies want to hound him out of office. He described the allegations made against him as baseless and that he would be speak before parliament, before the country, over the next 2 hours on why he believes he's innocent and this impeachment motion has no grounds. That's what we're waiting for at the moment, Anita, even as we speak. Okay, so what happens next then, after he mounts this defense, and what could the implications more broadly be for politics in the country? Well, after he mounts his defense, the National Assembly is expected to take a vote. Should two-thirds of the House be in support of the impeachment motion, then he stands impeached in the National Assembly. The matter then moves to the Senate. The Senate will have about 7 days to discuss this, and they could also take a vote. And if they agree with what the National Assembly might agree on, that is to move on with the impeachment, then the deputy president would effectively stand impeached. There would then be a vacancy in the office of the deputy president, and within So እንታይ እዩ ዝብል ዘሎ? ኦልሬዲ እቲ ሎወር ቻምበር ዝበሃል ወይ እውን እቲ ናይቲ ባይቶ ናቶም ድሮ ኢምፒች ገይሩ ወይ እቲ ሓበሬታ ወፂኡ ነይሩ ትማሊ ኢምፒች ገይሮም እዮም። እቲ ሰነት ድማ ድሒሩ ክገብሮ እዩ። በቲ ኮይኑ በቲ ኣነ ገበነኛ ኣይኮንኩን፣ ሽመይ ንምብልሻው ዝጥቀምሉ ዘለዉ እዩ፣ ኣንፃረይ ተወዳዲቦም ዝገብርዎ ዘለዉ እዩ ዝብል ዘሎ። ሓቅነቱ ድዩ፣ ሓቅነት ኣለዎ ድዩ የብሉን ብዘየገድስ፣ ኣብ በዓል ኬንያ ግን ኣዝዩ ኣብቲ ሲስተም ናይቲ ሃገር ብዙሕ ብልሽውና ከም ዘሎ እዩ ዝንገር። እቲ ብልሽውና ድማ ዋላ እውን እቲ ሃገር ናብ ሰፊሕ ዝኾነ ቁጠባዊ ምዕባለ ክትከይድ እንተደለየት፣ ዝበዝሕ መንእሰይ ኣብቲ ሰላማዊ ሰልፊ ክገብር ከሎ ኩሎም ዝዛረብዋ ዝነበሩ ገንዘብ ናይዚ ሃገር ኣብ ኢድ ናይ ፖለቲከኛታትን ሰብ ረብሓን ስለ ዝውዕል ዘሎ ኣብዚ ሃገር ኣብ ትርፊ ናብቲ ህዝቢ ዝመፅእ ገንዘብ ከም ዘየለ እዮም ዝዛረቡ። ስለዚ ብልሽውና ክሳዕ ክንደይ ዋላ እውን ነታ ተስፋ ዘለዋ ሃገር ትበሃል እውን ተስፋ ከማህምን ከም ዝኽእል ኢና ንርኢ ዘለና። ዊልያም ሩቶ ድማ በታ ሰላማዊ ሰልፊ ምስ ጀመረ ጉዳዩ መመሊሱ እናኸፈ እናተበላሸወ ካብ ሕማቕ ኬዝ ናብ ሕማቕ ኬዝ እናኸደ ይኸይድ ኣሎ። ንኸይድ ናብታ ካልኣይቲ ዓባይ ሃገር ድማ። Moving on to Nigeria now, Africa's biggest oil producer has taken a groundbreaking step. Nigeria has decided to ditch the US dollar and sell its crude and refined oil in the local currency, the naira. In a historic move, Nigeria has begun selling its crude oil to the Dangote refinery in the local currency. እዚ ሓደ ሜጀር ኢቨንት እዩ። ዶላር እንታይ ዝበሃል? ፔትሮ ዶላር እዩ ዝበሃል። ነዳዲ ብምሉኡ ቀንዲ ነዳዲ ብዶላር ክሽየጥ ስለተሰማምዐ፣ ነዳዲ ብዶላር ክሽየጥ ከሎ ነቲ ዶላር ሓይሊ ናቱ ዝቦ ዝነበረስ እዩ። ናይጀርያ ድማ ብኢንፍሌሽን ልባ ጠፊእዋ ስለ ዘሎ ነዳዲ ናተይ ብባጤራ ናተይ ክሸጦ እየ ኢላ ኣላ። ስለምንታይ ከምኡ ኢላ ኣላ? እዚ ነቲ ባጤራ ናታ ዓቢ ሓይሊ ክኾኖ እዩ። ምኽንያቱ ብባጤራ ናታ ነቲ ባጤራ ናታ ተደላይነት ናቱ ላዕሊ ክገብሮ እዩ። ነዳዲ ብኡ ዝሽየጥ ተኮይኑ ውሽጢ ሃገር ዘለዉ ድዮም ደገ ዘለዉ ኮርፖሬሽንስ ንኣብነት ቻይና ነዳዲ ናይ ናይጀርያ ትገዝእ ተኮይና ኒያራ እንተኮይኑ ባጤራ ናይ ናይጀርያ ነቲ ባጤራ ናይ ናይጀርያ ክሕዝዎ እዮም። ስለምንታይ ነዳዲ ካብኦም ክገዝኡ ስለ ዝኾኑ። እንተዘየለ ግን ኩሉ ነገር ብዶላር ትሸጦ ተኮይንካ እቲ ባጤራ ናትካ ዝደልዮ ሰብ የለን። ህዝቢ ናይጀርያ ድማ ብዝተኻለ መጠን ካብቲ ባጤራ ክሃድም እዩ ዝፍትን ዘሎ። ስለዚ እዚ ስቴፕ እዚ ዲዶላራይዜሽን ዝብልዎ ዘለዎ ስቴፕ ናብ ኣፍሪካ እውን ይኣቱ ከም ዘሎ በዚና ንርኢ። እዚ ከዓ ካብ ግዜ ናብ ግዜ እንሪኦ ዘለና ኩነታት እዩ። ዲዶላራይዜሽን ስቴፕ እናቀየረ መንገዲ እናቀየረ ኣገባብ እናቀየረ ይኸይድ ኣሎ። But that's another interesting story. Okay, ንቐፅል። The Dangote refinery is Nigeria's first private oil refinery. As per reports, Nigerian government is supplying 385,000 barrels of crude oil daily to the refinery. In return, Dangote will provide gasoline and diesel to the domestic market. Crude oil daily to the refinery. In return, Dangote will provide gasoline and diesel to the domestic market, also paid for in naira. The government says that the move is expected to boost local refining and to reduce dependence on imported fuel through this initiative. Even though Nigeria is a leading oil-producing nation, it does not have enough refining capacity and ends up importing most of its refined products. By refining locally, So እንታይ ኢና ንርኢ ዘለና? ናይ ብሓቂ ሃገራት ኣፍሪካ ክሳዕ ክንደይ ወላ እውን ዘለወን ፀጋ እንተገበራ ካብቲ ፀገማተን ንክወፃ ሽግር ከም ዘጋጥመን ሓደ ካብኡ እንታይ ኢና ንርኢ ዘለና? እዚኣ ሃገር እዚኣ ሓደ ካብቶም ዝበዝሐ ዕቁር ነዳዲ ዘለዋ ሃገር እያ። ቁጠባ ናታ ግን እዚ ነዳዲ እዚ ግን ነቲ ህዝቢ ከገልግል ኣይከኣለን። ስለምንታይ? ፖለቲካል ኢሊት ውራይ ተባሂሉ ውራይ ኢሉ ዝተገብረ ሲስተም ድማ እዩ። እቶም ፖለቲካውያን ሰበ ስልጣን መብዛሕትኡ ግዜ ሲስተማቲካል ዝኾነ ብልሽውና ስለ ዘሎ ልክዕ ኩለን ነዳዲ ዘለወን ሃገራት ኣፍሪካ ብጀካ ናይ ሊብያ ገዳፊ ወሲዱ እቲ ገንዘብ ነቲ ህዝቢ ነቲ ሃገር ዝቐየረ ናይጀርያ እንተኾነ ኣንጎላ እንተኾነ ሱዳን እንተኾነ ነዳዲ ከለዎም ኩሎም ተሪኻዮም ብልሽውና ኣለዎም እቶም መንግስታት ኣብ ኣፍሪካ ዘለዉ ነዳዲ። ስለምንታይ እቲ ነዳዲ ናይ ኤሮጳን ናይ ኣሜሪካን ካምፓኒታት ዘውፅዎ ተኮይኖም ኩሉ ግዜ ሲስተማቲካሊ ኣብቲ መንግስቲ ብልሽውና ኣሎ። እቲ ብልሽውና ድማ እንታይ ዝገብሮ? ብትኽክል እቲ ሃብቲ ነቲ ሃገር ከም ዘየገልግል። እዚ ከዓ እንታይ ይገብር? እቲ ሃገር ኩሉ ግዜ ኣብ ድኽነት ስለ ዘላ ፖለቲከኛ ምስ መፀ ነብሱ ከርቢሕ ዝፍትን። ኣብ ብልሽውና ዘለዋ ድማ ክንዲ ዝሃበካ ክንዲ ዝተዋሃበካ ፀጋ ይወሃብካ ክትጥቀመሉ ኣይትኽእልን ኢኻ። እዚ ድማ ድሕሪ 4 ዓመት ካብ ሓድሽ ዲሞክራሲ ተመሪፁ ሓድሽ መንግስቲ ይመፅእ። ንሱ ድማ ከምኡ ንክንደይ ዓመቱ ሰሪቑ ይኸይድ። ድሕሪኡ ካሊእ ይመፅእ፣ ንሱ ከዓ ንሱ ንስድራ ቤቱን ይሰርቕ። ስለዚ እቲ ሃገር 60 ዓመት 70 ዓመት ነዳዲ ተውፅእ ግን ዋላ ሓንቲ ለውጢ ዘይብሉ ኩነታት ትርኢ። ብሓፈሻ ግን ትሓዝን ከም ኣፍሪካዊ እዚ ኩነታት እዚ ክትርኢ ከለኻ ናይ ብሓቂ ትሓዝን። ሕጂ ናብቲ ናይ ዞባና ክመፅእ ክፍትን እየ። ፀጋታት ስለ ዝሃበካ ዘይኮነ ኣምላኽ ነቲ ፀጋታትካ ብኸመይ ትጥቀመሉ እዩ ለውጢ ዘምፅእ ኣብዚ እዋን እዚ። Okay, now let's go to ናብ ግሬት ብሪተን። ምናልባት መጀመርያ ኣብቲ ጂኦፖለቲክስ ክንኣቱ ኢና። ብብሪተን ብዛዕባ ሶማልያ ዝገበርዎ እስከ ስምዑ። Lord, Somalia is in great disarray. By contrast, Somaliland, the former British protectorate, is stable and a model in that part of Africa. What are the prospects of the Africa Union accepting independence, just as they did accept independence for Eritrea? So በዓል እዚ ትሪእዎም ዘለኹም ዓበይቲ ሎቢይስትስ ገንዘብ ተኸፊሎም ኣብቲ መንግስቲ ናይ ዓዲ እንግሊዝ ይኹን መንግስቲ ናይ ኣሜሪካ ነቲ ኩነታት ናይ ዓዲ እንግሊዝ ንኩነታት ናይ ሶማሊላንድ ናፅነታ ንክትረክብ ብካልእ ኣዘራርባ ኣቢ ምስ ሶማሊላንድ ንዝገብሮ ዘሎ ድፍኢት ንክገብሩ ዝገብርዎ ዘለዎ እዩ። እዚ ከዓ ብሶማሊላንድ ዝገበረቶ ጥራይ ኣይኮነን። UAE ነቲ መንግስቲ እንግሊዝ እውን ብዙሕ ፀቕጢ ትገብር ከም ዘላ ነቲ ናይ ሶማሊያ ጉዳይ ሶማሊላንድ ጉዳይ ናፅነታ ንክትረክብ ምእንታን እቲ ወደባት ይኹን እቲ ዲል ምስ ኢትዮጵያ ዝግበር ዘሎ ንክትግበር ማለት እዩ። ስለዚ ኣብ ባይቶ ናቶም ቀሪቡ እዚ ሕቶ እዚ ተላዒሉ ነይሩ። ከም ናፅነት ናይ ኤርትራ ናፅነት ናይ ኤርትራ ናይ ሶማሊላንድን completely different story እዩ። It's just irrelevant ነገራት ምትሕውዋስ ኣመሎም ስለ ዝኾነ ደኣ እምበር ሶማሊላንድን ኤርትራን ዝተሓሓዝ ጉዳይ የብለንን። ክልቲኡ ነን ዝተፈላለየ ታሪክ ዘለወን እየን። ሶማሊላንድ ብወለንታኣ ምስ ሶማልያ ሓቢራ ዝነበረት ሃገር እያ። ኤርትራን ከምኡ ይኮነትን ነይራ። ኤርትራ ብቕልፅማ ናፅነት ኣምፅያ ጥራይ ዘይኮነሲ ነቲ ኣብ ኣዲስ ኣበባ ዝነበረ መንግስቲ እውን ደምሲሳ ሓድሽ መንግስቲ ኣብ ኣዲስ ኣበባ ከም ዝትከል ዝገበረ ስርዓት እዩ ሰውራ እዩ ናይ ኤርትራ። ስለዚ ግን ረይዎ እንታይ መሊሶምሉ እንታይ ረኪቡ ከሱ From Ethiopia. Okay. Well, the position on this, as far as the United Kingdom government is concerned, is consistent and clear, and that is that notwithstanding our long-term relationships with Somaliland, it is absolutely, and I cannot be clearer about this, an issue for Somalia to resolve, and we respect the territorial integrity of Somalia and the steps that they will be taking to resolve this issue themselves. So እዚኣ ኸዓ ሓንቲ ብርትዕቲ መልሲ ካብቲ ባይቶ ካብ ዝኾነ መጋባእያ እዚ ዓይነት መልሲ ዝመፅእ ዘሎ። ኣብይ ኣሕመድ ኣሉታዊ መልሲ ረኺቡ ኣሎ። ነዚ ዝኾነ ደገፍ ካብ መንግስታት ከም ዘይብሉ፣ እዚ መንግስቲ ብሪጣንያ ወይ መንግስቲ ዩኬ ልኡላውነት ናይ ሶማልያን መንግስቲ ግዝኣታዊ ዶቦምን ልኡላውነቶምን ክኽበር ከም ዘለዎን ጉዳይ ናይ ሶማሊላንድን ሶማልያን ድማ ሶማልያ ባዕሎም እዮም ሽግሮም ክፈትሑ ዘለዎም ብምባል መልሲ ሂባ ኣላ። ምናልባት ኣብ ዝተፈላለዩ ሓበሬታ ሰሚዕኩም ኣለኹም፣ ፕሬዚደንት ናይ ሃገረ ሶማልያ ወይ እውን ቶፕ ዲፕሎማት ካብ ሶማልያ ንኤርትራ ክኣትዉ ከም ዝኽእሉ ከም ዝኾኑ ኣብ ጎደናታት ናይ ኤርትራ ባንዴራታት ናይ ሶማልያ ይረአ ከም ዘሎ የንበልብል ከም ዘሎ ተነጊሩ ነይሩ። እዚ ከዓ መርኣያ ናይቲ ምስ ግብፂ ዝግበር ዘሎ ኮኦሌሽን ናይ ሰለስቲአን ሃገራት ከም ዝኾነ እዩ ዘርኢ። ስለምንታይ ከምኡ ንብል ኣለና? ኣብዚኣ ተመሊስና ንርኣያ ሕጂ። ሐሰን ሼክ የጦር መሳሪያ አሁን ያጓጓዙለትን ይዞ ወደ ኢትዮጵያ መጥቶ ኢትዮጵያ ይወራል የሚል ግምገማ እኛ የለንም። አሁን እረዳለሁ ነው እያለ ያለው። የራሳችሁን ባንዳ እረዳለሁ ነው ያለው። እንታይ ዝብል ዘሎ? ኢትዮጵያ ብዙሕ ቪድዮታት ስእልታት ዝወፅእ ከም ዘሎ ወተሃደራዊ ዓቕሚ ናታ ናብ ሶማልያ ገፃ መሊሳ ተፀግዕ ከም ዘላ እዩ ዝንገር። ወተሃደራዊ ዓቕሚ ናብ ሶማልያ ገፃ ትሰድድ ከም ዘላ ተፀግዕ ከም ዘላ ዝገልፅ ሓበሬታ ኣብ ሶሻል ሚድያ ሰርኩሌት ይገብር ኣሎ ብተደጋጋሚ ማለት እዩ። እዚ ከዓ መርኣያ ናይ እንታይ እዩ? እዚ ግብፂ ወተሃደራዊ ዓቕሚ ወተሃደራዊ ኣፅዋር ናብ ሶማልያ ትእትዎ ዘላ። ምናልባት እዛ ቪድዮ እዚኣ ከማን ኣብ ሶሻል ሚድያ ትዘውር ኣላ። ግብፂ ዓብዪ ወተሃደራዊ ዓቕሚ ከም ዘለዋ ኩሉ ሰብ ዝፈልጦ እዩ። እዚ ወተሃደራዊ ዓቕሚ እዚ ንምንታይ እያ ነተን ሃገራት ዓረብ ንኣብነት ንሊባኖስ ዘይትሕግዛ ወይ ንገለ ኢሎም ይዛረቡ። እዚ ወተሃደራዊ ዓቕሚ እዚ ንግብፂ ካብ መን ፀላኢ ንክከላኸለላ እያ ሒዛቶ ዘላ? መን እዮም ፀላእቲ ናይ ግብፂ? እስራኤል ዲኻ ክትብል? ኖ፣ ንክልቲኦም ሓደ እዩ ፋንዱ ዝገብሮም። እስራኤልን ግብፅን ዋላ ፅልእ ክህልዎም ይኽእል እዩ፣ ግን it's not about ምስ እስራኤል ክዋግኡ ብዙሕ ፕላን ዘለዎም ኮይና ኣይስምዓንን እዩ። ምክንያቱ ኣሜሪካ እያ ንክልቲኦም ትሕግዞም። ስለዚ ሓደ ካብቲ እዚ ኣፅዋር እዚ ዝያዳ ስግኣት ዝፈጥረሎም ዘሎ ኢትዮጵያ እዮም። ስለምንታይ? ናይ ግብፂ ቀዳማይ ስትራቴጂካዊ ኣገዳስነት ዘለዎ እስራኤል እንታይ እያ ትገብረሎም ዘላ? እስራኤል እንታይ ገይራቶም ንዖም? የስ ዶብ ኣለዎም ንፈለስጢማውያን ሕማቕ ትገብር ኣላ፣ ሊባኖስ ሕማቕ ትገብር ኣላ፣ ይሓዝኑ እዮም። ግን ንፈለስጢማውያን ከድሕኑ ኢሎም ምስ እስራኤል ክዋግኡ ክፍትኑ ከም ዘይክእሉ ዓቕሞም ከም ዘየፍቅደሎም ይፈልጡ እዮም። ዓቕሞም ከም ዘየፍቅደሎም። ስለዚ እታ ቀዳመይቲ ንዓታቶም ንህዝቢ ክድግፎም ዝኽእል ነገር እንተሎ ጉዳይ ናይ ኒል እዩ። ጉዳይ ናይ ኒል ድማ ካብ ዓመት ናብ ዓመት እናኸፍአ እቲ ኩነታት እናበርትዐ እናፀንከረ ይኸይድ ከም ዘሎ እዩ ዝንገር። ኣብዚ ሕጂ እዚ ናይ ብርሃኑ ጁላ እንታይ ተዛሪቡ ነይሩ ኣብዚ ቪድዮ ናቱ? ሶማልያ ኣብ ውሽጢ ዓዲ መፅዩ ነቶም ባንዳታት ዝብሎም ሰብ ንፋኖ ድዩ ንሸነ ድዩ ነቲ ናይ ሶማልያ ሓይሊ ድዩ ነቶም ናይ ክልል ሶማል ጉጅለ ዕጡቕ ጉጅለ ዘሎ ድዩ ንትግራይ ድዩ ንካልእ ክሕግዝ እንድሕር ኮይኑ ንሕና ድማ ኣብ ሶማልያ ካልኦት ኣለውና ክሕግዙና ዝኽእሉ፣ ንሕና እውን ክንሕግዞም ንኽእል። ብኡ ጌርና ነቲ መንግስቲ ኣብ ሶማልያ ዘሎ ክንኣልዮ ንኽእል። ባይ ዘ ወይ እዚ ትሪእዎ ዘለኹም ፊልድ ማርሻል እንታይ እስከ ኢሉ? ኢትዮጵያ ክትወድቕ ትደልይዋ ዘለኹም ሲ ከም ጅቡቲ ክትኮነኩም ወይ ከም ቶጎ ክትኮነኩም ዲኹም ደሊኹም? ወላ ሓንቲ ተሰማዕነት ዘይብለን ሃገራት እናበለ ብብድዐ ንሶማልያ ፕሬዚደንት ሓሰን ሼክ ከይብል ፕሬዚደንት ሓሰን ሼክ ሰብኣይ ኮይኑ ኣይ ንኢትዮጵያ ክወግእ እናበለ እዩ ዝፍክር ኣብ ቪድዮታት ናቱ። So ኣብ ከምዚ ኩነታት ኣብ ዘለውሉ ፕሬዚደንት ናይ ሶማልያ ናብ ኤርትራ ዝመፅእ ዘሎ፣ ግብፂ ድማ ምስ ኤርትራ ጥቡቕ ዝምድና ከም ዘለዋ ዝንገር ዘሎ፣ I think እቲ ኩነታት ኣብ ትግራይ ዘሎ ከዓ ብኩሉ መልክዕ ክንሪኦ ኢና። ኣብ ትግራይ ዘሎ ጉዳይ ተወሳኺ ሓንቲ ቪድዮ ክወስኸልኩም እየ። And then ጌታቸው ረዳ እውን ሓደ ኢንተርቪው ገይሩ ኣሎ፣ ክንሪኦ ኢና። So እስከ እዚ ናይ ጌታቸው ረዳ ኣብዚ ሓንቲ ቪድዮ ነይራ፣ እስከ ስምዕዋ። The most influential players in the Horn of Africa politics. Last week's high-profile visit of UAE President Mohammed bin Zayed Al Nahyan to Cairo marks another critical step in shaping the region's future. During his meeting with Egyptian President Abdel Fattah el-Sisi, they touched on crucial issues ranging from security cooperation to economic investments. But beneath the surface, this visit reveals a much larger story. The UAE's involvement in the Horn of Africa, spanning Ethiopia. ሶ እንታይ እዩ ዝበሃል ዘሎ? UAE ናይ ኢማራት ናብ ግብፂ ዝኸደሉ ምኽንያት ብዙሕ ነገራት ክህሉ ከም ዝኽእል፣ ኣብዚኣ ስፐኩሌሽን እዩ ወይ እውን ግምታት ኢና ንህብ ዘለና። እቲ ግምታት ድማ UAE ስትራቴጂካዊ ኣቀያይራ እውን ክትገብር ከም ትኽእል። ምኽንያቱ ኣብቲ ስምምዕ ዝገበርዎ ቁጠባዊ ስምምዕ ጥራይ ዘይኮነሲ ወላ እውን ናይ ዲፈንስ ናይ ምክልኻል ስምምዕ እውን ከም ዝገበሩ እዩ ዝንገር ዘሎ። ስለዚ ኣብ ወታደራዊ ምቅርራባት ንርኢ ኣለና። ጉዳይ ናይ ሱዳን ድማ ከመይ ይኸይድ ኣሎ ንሪኦ ኣለና። ናይቲ ኣልቡርሃን ብግብፅን ብስዑድያን ዝድገፍ ዝነበረ ሓይሊ ኤርትራ እውን ትድግፎ ዓወታት ይምዝግብ ከም ዘሎን ገለ ክፋል ናይ ካርቱም እውን ተቆፃፂሩ ከም ዘሎን ይደፍእ ከም ዘሎን ይንገር ኣሎ። ስለዚ ሕሜቲ ይእለ ኣሎ። ግብፂ ድማ ሞር ኢንቨስትመንት ምስ ኢማራት ድማ ብዙሕ ገንዘብ ናብ ግብፂ ኢንቨስት ክትገብር ትፍትን ኣላ። እዚ እንታይ እየ ተንበሃልካ? ግብፂ ድማ ምስ ኤርትራ ልዑል ኣገዳስነት ዘለዎ ዝምድና ትሃንፅ ከም ዘላ፣ ሜይቢ ናተይ ግምት እዩ፣ ፖለቲካ ተቀያያሪ እዩ። ሜይቢ ኤርትራን ኢማራትን እውን ዝኾነ ይኹን ናይ ዲፕሎማስያዊ ለውጢ ክገብራ ዝኽእላሉ መንገዲ ይህሉ ኸውን ዝብል ገምጋም ኣለኒ። I'm not sure, but እቲ ተኽእሎታት እውን ክህሉ ከም ዝኽእል ይረኣየካ እዩ። ምኽንያቱ UAE ዝበዝሐ ገንዘባ ኣብ ግብፂ ኢንቨስት ትገብር ተላ፣ ኣሜሪካ ድማ ፍሉይ ናታ ናይ ዲፈንስ ፓርትነር፣ ሜጀር ዲፈንስ ፓርትነር ኣብ ሃገራት ዓረብ ስለ ዝበለታ፣ ምስ ግብፂ ድማ ጥቡቕ ዝምድና ይገብሩ ኣለዉ። ስለዚ ምናልባት UAE ንኣቢ እውን ወይ ክቕይርዎ እዮም ወይ ገለ ክገብርዎ እዮም። ኣንፃር UAE ጠጠው ክብል ዓቕሚ ዘለዎ ኣይኮነን ኣቢ። ስለዚ እዚ ንሪኦ ዘለና ሓደ ነገር ይንቀሳቐስ ከም ዘሎ። ፕሬዚደንት ናይ ሶማልያ፣ ፕሬዚደንት ናይ ግብፂ ዓብዱልፈታሕ ኣልሲሲ እንታይ ኢሉ? ብተደጋጋሚ ጉዳይ ናይ ሶማልያ እዩ ሲሪየስ ንዓና ኢሉ። ልዕሊ ኩሉ ድማ ጉዳይ ናይ ኒል ብዝኾነ ይኹን ኮምፕሮማይዝ ክገብረሉ ኣይክእልን እዩ። የስ ክገብር ይኽእል እዩ፣ ግብፂ ብገንዘብ ከተሽኩዖ ከም ትኽእል ርግፀኛ እየ። ዝኾነ ክገብር ይኽእል እዩ። ግን በቲ ኮይኑ በቲ ረብሓ ናይ ግብፃውያን ብኸመይ ክሕሎ ይኽእል? እንድሕር ኣብኡ ኢንቨስት ትገብር ኣላ UAE ኸ ብዘይ ማይ ናይ ኒል ኣብ ግብፂ ህይወት ክህሉ ይኽእል ድዩ? ቱሪዝም ክህሉ ይኽእል ድዩ ኸ? ስለዚ ኣገይን ኩሉ ነገር ሓደ ሓድሽ ምንቅስቃሳት ክንርኢ ኢና። ምናልባት ምስ ግዜ ክበርሃልና ይኽእል ይኸውን። Somalia, Eritrea, and Sudan places it at the center of a region ripe with conflict and opportunity. Today, we will explore how this visit aligns with the UAE's broader strategy, its role in shaping the outcomes of ongoing conflicts in the region, and its role in one of the world's UAE ሜጀር ፕሌየር ወይ ከዓ ኣብዚ ፀወታ ናይ ቀርኒ ኣፍሪካ ቀዳማይ ልዑል ሓይሊ ዘለዎ ዝፃወት ዘሎ ሓይሊ እንተሎ UAE እዩ። ኦፍ ኮርስ ኣብ ናይ ሶማልያ ጉዳይ ኣይሰለጦምን ኣሎ፣ ግን ኣብ ሶማልያ ድማ ፀገም ኣለዎ። ቱርክያ ዝበሃል ኣሎ። ቱርክን ግብፅን ስለ ዘለዉ ንክልቲኦም ካውንተር ክትገብሮም ኣይትኽእልን እያ። ምስኣቶም ኣላይን ክትከውን፣ ምስኦም ኣብ ሓደ ክትከውን እያ ክትፍትን። ስለዚ ኣንፃር ግብፅን ቱርክን ክትከይድ ኣይትኽእልን እያ። ስለዚ ሶማሊላንድ ንሳ ስለ ዘላ ኣብ ሶማልያ ድማ እትዮም ኣለዉ። ሕጂ ከመይ ክገብርዎ እዮም? ኢትዮጵያ እያ ኣብዚ መንጎ ጠቕላላ ኣይዞሌትድ ኮይኑ ዝተርፍ ዘሎ መንግስቲ እንተሎ ናይ ኢትዮጵያ እዩ። እዚ ከዓ ኣበይ ትሪኦ ሕጂ? ኣብቲ ናይ ህወሓት ክንሪኦ ኢና። መጀመርያ ኣብ ዝሓለፈ ኩነታት እዚኣ በዚኣ እሞ ንጀምር። ግብፂ፣ ደብረፅዮን ሓድሽ ሓበሬታ ኣሎ ብዛዕባኡ። ሓደ ክንፊ ህወሓት ዶክተር ደብረፅዮን ገብረ ሚካኤል ናብ ኣዲስ ኣበባ ዝገበሮ ጉዕዞን ዝተውሃቦ ምላሽን። ዶክተር ደብረፅዮን ገብረ ሚካኤል ዝመርሖ ዝተፈንጨለ ጉባኤ ዘካየደ ጉጅለ ህወሓት ቅድሚ ክልተ መዓልታት ኣብ ልዕሊ ግዝያዊ ምምሕዳር ትግራይ ዕልዋ ከም ዝኣወጀ ይፍለጥ እዩ። ፕረዚደንት ሓዊሱ ካልኦት ኣባላት ካቢኔ ኣመሓደርቲ ዞባታት እቲ ግዝያዊ ምምሕዳር ሹመት ብምሃብ ኣብ ልዕሊ ፕረዚደንት ጌታቸው ረዳ ዝመርሖ ግዝያዊ ምምሕዳር ዕልዋ ብምእዋጅ ንተግባራዊነቱ ምስ መንግስቲ ፌደራል ከም ዝዘራረቡ ገሊጹ እዩ ጉጅለ ደብረጽዮን። በዚ ድማ ናብ ኣዲስ ኣበባ ተጓዒዙ ምስ ቀዳማይ ሚኒስተር ኣብይ ኣሕመድ ከም ዝተራኸበ ተሰሚዑ ኣሎ። ዝተረኸቡ መረዳእታታት ከም ዘመላኽትዎ ኣቦ ወንበር እቲ ጉጅለ ህወሓት ዶክተር ደብረጽዮን ገብረ ሚካኤል ንባዕሉ ፕረዚደንት ግዝያዊ ምምሕዳር ኮይኑ ኣብቲ ሓድሽ ዝገበሮ ምደባ መራሒ ግዝያዊ ምምሕዳር ከም ዝተቐመጠ እዩ። ዶክተር ደብረጽዮን ንሕና ትኽክለኛ ህወሓት ኢና፣ ጉባኤ ጌርና ሓዱሽ ኣመራርሓን ውሳነን ሂብና ኢና፣ እኒ ጌታቸው ረዳ ድማ ድሕሪ እዚ ንውድብና ዝውክሉ ኣይኮኑን፣ ተባሪሮም እዮም ኢሉ ንቀዳማይ ሚኒስተር ኣብይ ኣሕመድ ከም ዝተዛረቦ ሰሚዕና ኣለና። በዚ ድማ ብመሰረት እቲ ዝተኻየደ ጉባኤ ነቶም ውሳነታት ስዒቡ ዝተገበረ ምትዕርራይ እዩ ኢሉ ዲፕሎማስያዊ ኣገላልጻ ከም ተቐመጠ ዝነገረና ፍልፍል ሓበሬታና። ይኹን እምበር እቲ ዝተውሃበ መልሲ ንስኹም መን ኢኹም ዝብል ምዃኑ የረድእ። ቀዳማይ ሚኒስተር ኣብይ ኣሕመድ እቲ ግዝያዊ ምምሕዳር ብዝኾነ ይኹን መንገዲ ክፈርስ ከም ዘይብሉ፣ ኣብዚ እዋን እዚ ህወሓት ገና ከም ውድብ ኣፍልጦ ዘይብሉ፣ ኣመራርሓ ህወሓት ማለት ጌታቸው ረዳ እውን ዘለዎ ህወሓት ምዃኑ እዩ ዝፍለጥ። ተነጺልኩም ዝገበርኩሞ ጉባኤ እውን ተቐባልነት ይኹን ኣፍልጦ ከም ዘይብሉ ቦርድ መረጻ ነጊሩኩም እዩ። እቲ ጌርናዮ ትብልዎ ዘለኹም እውን ነገራት ናብ ግጭት ዘምርሕ መንገዲ ኢኹም ትጸርጉ ዘለኹም፣ ስርዓት ግበሩ ከም ዝበሎም ነቲ ጉዳይ ቅርበት ዘለዎ ፍልፍል ኦኬ፣ ሕጂ እንታይ ኢና ንርኢ ዘለና? እቲ ሲቹዌሽን ኣብ ትግራይ ዘሎ ካብ መዓልቲ ናብ መዓልቲ መኣዝን እናቐየረ ይኸይድ ከም ዘሎን እናነፀረ ድማ ይኸይድ ኣሎ። ስለዚ ደብረፅዮን ዝርከቦም ጉጅለ ህወሓትን ጌታቸው ረዳ ዝርከቦ ጉጅለ ህወሓት ካልኣይን ጋፕ ኣብ መንጎም ዘሎ ሰፊሑ ከም ዘሎ ኣብ ቢቢሲ ኢንተርቪው ገይሩ ነይሩ። ረዳ እስከ ንስማዓዮ፣ ብዛዕባኡ እውን ተዛሪቡ ነይሩ። Agreement with government. I earlier spoke to him and I asked him for his reaction to this development. I would just say it doesn't have much merit in the eyes of the arrangement that established the interim administration in the first place. I don't consider myself particularly entitled to this position. I lead one faction of TPLF and all the arguments, all the protestations with regard to which one is legitimate can go on forever. But as far as the interim administration is concerned, just one faction of TPLF doesn't have the right or the privilege to determine who should represent it. But ultimately, the arrangement should call for some sort of negotiation with the federal government if Dr. Debretsion's faction So ኣብዚ ዝዛረቦ ዘሎ ዳርጋ ብዙሕ ዝጭበጥ ዘረባ የብሉን። ኣብ መንጎኦም ርኡይ ዝኾነ ባእሲ ከም ዘሎ ወይ እውን ፍልልይ ከም ዘሎ፣ ክልቲኦም ነናቶም ወገን ናይ ህወሓት ይመርሑ ከም ዘለውን፣ ነቲ ኩነታት ናይ ትግራይ ግን ኣብ ሓደጋ ከውድቆ ዝኽእል እዩ ዝብል እምነት የብለይን እዩ ዝብል ዘሎ። እንታይ ዓይነት ሓደጋ እዩ? ምናልባት ነቲ ኢንተርናሽናል ኦዲየንስ ነቲ ዘለዎም ኩነታት ንክሸፋፍን ክጥቀመሉ ዝኽእል ታክቲክ ምዃኑ እዩ ዝርዳእኒ ንዓይ። ምክንያቱ እቲ ሓደጋ ብወግዒ መፂዎም ኣሎ። ካብዚ ንላዕሊ ብትግርኛ ዝሃቦ መግለፂ ግን ክበኩም እየ። It's quite different. ስለዚ Feels entitled to this position, and then they have to sort it out with the federal government, not with the interim administration. I mean, there are some claims. ሕጂ እንታይ ይብል ኣሎ? እቲ ጉዳይ ገይሮሞ ዘለዉ ኣንፃር እቲ ፈደራላዊ መንግስቲ እውን ስለ ዝኾነ ምስቲ ፈደራላዊ መንግስቲ ክረዳድኡ ክኽእሉ ኣለዎም። ነቲ ገይሮሞ ዘለዉ ተቐባልነት ክረኽቡ እንተኮይኖም ኢሉ ኣሎ። እቲ ፈደራል መንግስቲ ድማ ኣይፈልጠኩምን እየ፣ ኣብይ ኣሕመድ ኣይፈልጠኩምን እየ ኢልዎም ከም ዘሎ። ስለዚ ዶክተር ደብረፅዮን ዝመርሖ ጉጅለ ናይ ህወሓት ቅራፍ በናና ረጊፁ ኣሎ እዩ ዝመስል ዘሎ። But ወታደራዊ ዓቕሚ ክህልዎ ከም ዝኽእል ፍሉጥ እዩ። ነዚ ክገብር ከሎ ዓሻ ኣይኮነን። So ንቐፅል። That the TPLF under your leadership hasn't done enough to unify the party and the region after the conflict. We ended up in two factions only about 2 months ago, I guess. So to the extent that there was failure on the part of the TPLF leadership, which I absolutely admit to be the case, it was a failure on the part of the executive committee. Data all the time. IDP is not able to come back to the area. Enrollment in schools has also dropped. How confident are you that this internal conflict can be resolved peacefully without undermining the gains? ብሓፈሻ ጉዳይ ናይ ትግራይ ጠልጠል ከም ዘሎን ዋላ እውን ናይ ትምህርቲ ይኹን ናይ ካልእ ሲቪላዊ መነባብሮ ናይቲ ህዝቢ እውን ፅቡቅ ከም ዘየለ እዩ ዝንገር ዘሎ። ኣብ መንጎቶም ፖለቲካውያን እሊት ዝመፀ ኣጋጢሙ ዘሎ ጋብ ድማ ብቐሊሉ ክትካእ ዝኽእል ወይ ክዕፆ ዝኽእል ከም ዘይኮነ እዩ ዝንገር ዘሎ። ገለገለ ካብቲኣቶም ድማ ኣብ ውሽጢ ኣትዮም ቤላ ገይሮም እዮም ዝኣትውሎም ዘለዉ። ኣብዚ ኣብነት ዝስምዑ ነጋ መጀመርያ ነዚኣ ምንስማዕ። ግዝያዊ ምምሕዳር ትግራይ ኣይተ ጌታቸው ረዳ ኣብ ልዕሊ ገለ መራሕቲ ህወሓት ስጉምቲ ከም ዝወስድ ተሓንዩ ኣሎ። ነቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ዘውፅኦ መግለጺ፣ እቲ ግዝያዊ ፕሬዚደንት ካብ መዝነቱ ከም ዝተኣለየን ሓዱሽ ካቢኔ ከም ዝመዘዘን ዝገልጽ መግለጺ እውን ዕላዊ ዕልዋ ክብል ገሊጽዎ ኣሎ። ግዝያዊ ምምሕዳር ትግራይ ነዚ ፋሉልነት ብትዕግስቲ ክሓልፎ ኣይኽእልን። ቅድሚ ሕዚ ምእንቲ ሓድነት ከይዝረግ ኢልና ልብዕ ቢልና ዝሓለፍናዮ እዋናት እቲ ጉጅለ ከም ድኽመት ወሲዱ እናሰርሓሉ ምምፅኡ ኣብ ግምት ብምእታው፣ ግዝያዊ ምምሕዳር ትግራይ ድማ ኣብ ልዕሊ ኣመራርሓ እዚ ናይ ጥፍኣት ሓይሊ ሕጋዊ ስጉምቲ ምውሳድ ክጅምር እዩ። ኣብዚ ከይዲ ንዝፍጠር ዝኾነ ዓይነት ጥፍኣትን ብሕታዊ ተሓታቲ እዚ ጉጅለን ኣመራርሕኡን ምዃኑ ድማ ንመላእ ህዝብና በዚ ኣጋጣሚ ክንገልጽ ንፈቱ ክብል ኣብ ዘውፅኦ መግለጺ ኣጠንቂቑ ኣሎ። እቲ ስጉምቲ እንታይ ምዃኑ ግን እቲ ብቤት ጽሕፈት ፕሬዚደንት ክልል ትግራይ ዝወፀ መግለጺ ግን ኣይነጽርን ዘሎ። In peace and reconstruction in Tigray. I would be lying to you if I am overly confident, but I still am confident because the people of Tigray have proven that they can. ስለዚ ኮንፊደንስ ከም ዘይብሉ፣ ክሳዕ ክንደይ ኮንፊደንስ ኣለካ እቲ ኩነታት ኣብ ትግራይ ዘሎ ናብ ሕማቕ ከይከይድ ኢልዎ ሲ ሹር ኣይኮንኩን ኢልዎ። ስለዚ ኣብ ህዝቢ ትግራይ ግን ስለ ዝተኣማመን ገለ ይብል ኣሎ። ብሓፈሻ እቲ ህዝቢ ኣብ ሓደጋ ወዲቑ ከም ዘሎ፣ እቲ ህዝቢ ኣብ ሓደጋ ክወድቕ ከም ዝኽእል ኢና ንርኢ ዘለና። ኣብታ ናይ ትግርኛ እንተሰሚዕኩም እንታይ ይብል ነይሩ? ተሪር ስጉምቲ ክወስድ ምዃኑን ዝነበሮ ትዕግስቲ ወዲኡ ከም ዘሎን ይዛረብ ነይሩ። ስለዚ ኣብ ልዕሊ እቲ ናይ ጌታቸው ረዳ ንጥፍኣት ናይቲ ሃገር ይኸዱ ኣለዉ ይብሎም ኣሎ። እቲኣቶም ድማ ተሓትን ጠለምቲ ናይቲ ሃገር እዮም ከኣትዩ ይብልዎም ዘለዉ። ስለዚ ኣብ መንጎም ዘሎ ታራ ነገር ከም ዘይኮነ ኣብ ካልእ ነገር ክምዕብል ከም ዝኽእል። ስብሐት ነጋ ኢትዮጵያ ዛሬ ያለችበት ሁኔታ ውስጥ፣ ምስቅልቅል ሁኔታ ውስጥ እንድትገባ ካደረጉት አንዱ እሱ ነው። ነፍሱን ይማርና ሱራፌል ወልደ ሚካኤል ምን ይለዋል? መንደላይ ይለዋል። መንደላይ ማለት ሁለት ምላስ ያለው ጥቁር እባብ ነው። በቆላማ አካባቢ የሚገኝ ነው፣ ኤርትራ በረሃ ውስጥ። አንዴ ከነደፈህ ወዲያው ነው የምትሞተው። ስለዚህ ሁለት ምላስ ያለው ነው ነው የሚለው። ከዚህ ቀደም ስብሃት ከም ንሪኦም ዘለና ኣብ መንጎም ዘሎ ፖለቲካል ጥፍሽና ቨሪ ቨሪ ሲሪየስ እዩ። ከመይ ገይሮም ክወፅዎ እዮም ኣይ ዶንት ኖ። ናብ ቁጠባ ሓንቲ ነገር ርኢና ክንከይድ ኢና። ኣብ ዋጋ ነዳዲ ዓለም ዝምርኮስ ኣብ ነፍሲ ወከፍ 3 ኣዋርሕ ዋጋ ችርቻሮ ነዳዲ ክውስኽ ምዃኑ ኣፍሊጡ ኣሎ። ሚኒስትሪ ንግድን ዞባዊ ርክብን ትማሊ ድሕሪ ሰዓታት ኣብ ዘውፅኦ መግለፂ፣ እዚ ሓድሽ ዋጋ ዕዳጋ ነዳዲ ካብ ትማሊ 28 መስከረም 2017 ዓመተ ምህረት ሰዓት 12 ኣጋ ምሸት ጀሚሩ ተግባራዊ ከም ዝኸውን ድሕሪ ምግላፅ፣ መንግስቲ ድሕሪ ሓደ ዓመት ኣብ ዋጋ ችርቻሮ ዋጋ ዕዳጋ ነዳዲ ሶ ነዳዲ ኣብ ማርኬት፣ እቲ ኤክስቸንጅ ሬት ኣብ ማርኬት ኮይኑ ስለ ዘሎ ኣብ ኢትዮጵያ፣ እቲ ነዳዲ ድማ ብኤክስቸንጅ ሬት ናይ ዕዳጋ ናይ ታሽሙ እዩ ክኸይድ እዩ ዝብል ዘሎ። እዚ ከዓ ነቲ ዝቕባበ ምንሃር ናይ ዋጋታት ናይ ትራንስፖርት ድዩ ናይ ካልእ ኩሉ ላዕሊ ክውስኸሉ እዩ። ኢትዮጵያ ኣብ ከመይ መኣዝን ትኸይድ ከም ዘላ በዚ ኢኻ ትርኢ። ምክንያቱ ነዳዲ ሳብሲዳይዝ ጌርካ ደጉምካ ሓጊዝካ ዝግበር ደኣ እምበር ኣብ ማርኬት ተገዲፍካዮ ምስቲ ሕጂ ዘሎ ኩናት ናይ ዩክሬን ናይ ኩናት ናይ ኢራን ምስ እስራኤል ዝበሃል ዘሎ ነቲ ዋጋ ነዳዲ ይውስኸ ኣሎ። ኣብ ዕዳጋ እንተገዲፍካዮ እቲ ድኻ ሰብ ፍጹም ሰርቫይቭ ንክገብር ኣዝዩ ክኸብዶ ከም ዝኾነ ኢና ንርኢ ዘለና። ከም መርኣያ ናቱ ገለገለ ሰባት ኣለዉ ናይ ኢትዮጵያ ስእሊ ክርእዩ ከለዉ፣ እዚኣ ራእይዋ። ይሰራል፣ ይሰራል። ለእኛም እድሉን ይስጠን መድኃኔዓለም። በእናንተ ለእኛም ይድረሰን አበብዬ፣ ለእኛም ይድረሰን አበብዬ። እዚህ ነኝ እመይልኝ በማርያም እናቴ። አራት ቤተሰብ ነው አለው። ጎረቤት ናቸው እስካሁን እናቴ። የድሃ እናት አራት ቤተሰብ ነው። እቤቱ በቃ ምንም የለም። ጎዳና ዳሪ ነኝ። አራት ቤተሰብ ናት። አይነ ስውር ነው እሱ። ያው ልጆቼ አንዱ ሰባተኛ ነው፣ አንዱ ኑና እናቴ ድረሽልኝ፣ እማዬ አድዬ ድረሽልኝ። እኔ ምንም ነገር የለም፣ ብቻዬን ነኝ። ዘመድ የለም፣ ወገን የለም። አድዬ ሶ ከም ንሪኦ ዘለና እቲ ገጻት ህይወት ናይ ኢትዮጵያ ሰማይ ምድሪ ምዃኑ፣ እዚ ኣብ ኣዲስ ኣበባ እዩ። ካልእ ክፋል ናይ ኢትዮጵያ ድማ ካልእ እዩ። ስለዚ እቲ ሓደ ሉክሱስ ኣብ ካልእ ዓለም ከም ዘሎ ዝመስል፣ እቲ ካልእ ሰብ ግን ኮምፕሊትሊ ዝበዝሐ ሰብ እዚ ኣዲስ ኣበባ ትሪእዎ ዘለኹም ጽቡቕ ንውሑድ ሰባት ዝኸውን እዩ። ምክንያቱ ገንዘብ ክህልወካ ኣለዎ። ከምዚ ዓይነት ብሲ ምንሃር ናይ ዋጋታት ዝኸውን ዘሎ ገለ ርኢኻ ነዚ ነገራት እዚ ኢንጆይ ክትገብሮ ኣብቲ ከባቢ ክትካረ ክትነብር ተኾይንካ you need to have some ጽቡቕ ዝኾነ ሕቆ ክህልወካ ኣለዎ። ዝበዝሐ ህዝቢ ግን ከምዚ እዩ ኣብ ኣዲስ ኣበባ ተዘጋጊዑ እዩ ዝነብር ነይሩ። ሕጂ ግን ምስዚ ሕጂ ሓድሽ ኮሪዶር ገለ ዝብልዎ ዘሎ ንድኻ ዝኸውን ቦታ ኣይኮነን። እታ ጥቕሲ ኣላ፣ መራሕቲ ናይ ኣፍሪካ ድኽነት ከጉድሉ ኣይኮኑን ዝጽዕሩ፣ ንድኻታት ከጉድሉ እዮም ዝጽዕሩ ዝብልዋ ኣብዚኣ ኢኻ ትሪኣ። ንድኻታት እዮም ከጉድሉ እምበር ድኽነት ከጉድሉ ኣይክእሉን እዮም። በዚ ትሪኦ ዘለኻ ድኽነት ከተጉድል ተኾይንካ ኣብቲ ካልእ ጽንሕ ኢልና ክንሪኦ ኢና። መሰረታዊ ነገራት ኢኻ ዝያዳ ክትደፍእ ዘለካ። እስከ ኣብዚ ኸዓ ንስማዕ እንታይ ይብሉ ኣለዉ። ኣብ መንጎ ትግራይን ኤርትራን ይኸውን ዶ ይኸውንን ምስታ ዝሓተትክኒ መድህን ክመፅእ ናብኣ። ይኸውን ዶ ይኸውንን ገለ መለ ክንሓትት ኢና ማለት እዩ። ስለዚ ሓንቲ ነጥቢ ከትሕዝ፣ ክውስኽ። ሕዚ ኣብ መንጎ ኤርትራን ኣብ መንጎ ትግራዋይን ሲ ልዕሊ ፖለቲካ ዝኾነ ናይ ህዝቢ ክስታይ ምሕዝነት ክፍጠር ኣለዎ ገለ ዝብል ምስኡ ኣተሓሒዝና ከምኡ ዝበሃል ሪያሊቲ የለን ኣብ ዓለም ኢለ ኣብ መንጎ ትግራይን ኤርትራን ኣሰላልፋ ክህሉ ይኽእል ዶ ይኽእልን ናብ ዝብል ክኣቱ። ጽቡቕ። ናይ ኤርትራ መንግስቲ ብህግደፍ እዩ ዝምራሕ። ህግደፍ ያው ሻዕብያ ሂስትሪኡ ምናምን ንፈልጦ ኢና። ስለዚ ህግደፍ ኣብ ኤርትራ ሰለስተ ረብሓታት ኣለዎ። ሓደ ኤርትራዊ ዝበሃል መንነት ኣብ መንጎ ኤርትራ ዝበሃል ማዕቐፍ ሰለስተ ሊቃት ኣለዉ። ሓደ እቲ ትግራዋይ ክኸውን ዝደሊ ኣሎ። ካልኣይ እቲ መትሓት ወይ ከዓ ናብ ኢስላሚክ ስታይ ዝተጸግዐ ወይ ምስቲ ኢስላሚክ ሲቪላይዜሽን ምትሓዝ ዘለዎ፣ ጥቡቕ ረኽቢ ዘለዎ፣ ብኡ እውን ናይ ምሕጋዝ ክስታያት ዘለዎ ልሂቅ ኣሎ። እቲ ሳልሳይ ከዓ ንክልቲኦም ኣብ መንጎኦም ኮይኑ ሻዕብያ ዝበሃል እቲ ናይ ኮሎንያል ሂስትሪ ካብኡ ተበጊሱ ኢትዮጵያ ወሪራትና ገለገለ ዝብል ናይ ኮሎንያል ክስታይ ተበጊሱ ናይ ጣልያን ከም ሓደ ኮመን ሂስትሪ ወሲዱ ሂስትሪ ኢንቨንት ገይሩ፣ ትራዲሽን ኢንቨንት ገይሩ ክኸይድ ዝደሊ ልሂቅ ኣሎ ማለት እዩ። ስለዚ ኣብ ኤርትራ ዘሎ ህግደፍ ዝመርሖ መንግስቲ እንታይ እዩ ዝደሊ? ብህንፀት ሃገር ደረጃ እንተኸይድካ ሂስትሪ ኢንቨንት እናገበረ እዩ ክኸይድ ዝደሊ። እንታይ ማለት እዩ? ንኣብነት ናይ ራእሲ ኣሉላስ ከም ወራሪ ታሪኽ መምህር እንዲዩ ማህደር ሰነድ ገድሊ፣ ካብ ቀዳማይ ዳሕራይ በቲ ናይ ትማሊ፣ ካብ ሕሉፍ ታሪኾም ክንዲ ዝመሃሩ፣ ሕጂ እውን ኣለዉ ጉድጓዶም ይፍሕሩ። ሕልሚ እንዳሓለሙ ንዘይከውን ግብሪ፣ ሕልሚ ዓባይ ሃገር ዝኸለላ ባሕሪ፣ ድሙ መሲልናዮም ካብቶም ከምኡ ነብሪ፣ ኣብኣ ይረኽብዋ ሓጺራ እያ ዕምሪ። ኣለና ሻዕብያ ከምታ ናይ ትማሊ። ኣለና ሻዕብያ ከምታ ናይ ትማሊ። ንኣብነት ናይ ራእሲ ኣሉላስ ከም ወራሪ እዩ ዝሕሰብ። ሃፀይ ዮሃንስ ከም ወራሪ እዮም ዝሕሰቡ ብናይ ሻዕብያ ክስታይ ማለት እዩ። ኢንቨንሽን ኦፍ ሂስትሪ ካሊእ እዩ፣ ካሊእ ተረኽ እዩ ዝህነፅ ዘሎ ማለት እዩ። ንሕናስ ወረርቶም ከም ዝነበርና እምበር ሓደ ህዝቢ ከም ዝነበርና፣ ሓደ ብሄር ከም ዝነበርና ኣይኮነን ዘብል ማለት እዩ። እዚኦም እዮም እቶም ጎረቤት እሊት ናቶም፣ ነዚ እዮም ዝመስሉ። እዚኦም ሓደ ኮይንና ኣይንፈልጥን ኢና። መኣስ እዩ ክስቆሮም እዚኦም ሰባት እዚኣቶም? ትማል ትማሊ ኣራዊት ኢኻ ክብልዎ ዝወዓሉ ህዝቢ፣ ሕጂ ኸዓ ሓደ ክብልዎ፣ ናይ ብሓቂ ክትሕዞም ኣይትኽእልን ኢኻ፣ መትሓዚ የብሎምን። And you see this ካብ ሓደ ሰብ ዘይኮነ፣ ካብ ብዙሓት ሰባት ኢኻ ትርእዮ። ኤርትራን ኢትዮጵያን ጎረባብቲ ሃገራት እዮም። እቲ ህዝቢ ዘቀራርቦ ብዙሕ ነገራት ከም ዘለዎ፣ ኣብዚ እዋን እዚ ግን እቲ ዝኽየድ ዘሎ ኩነታት ክልተ ሃገራት ምዃኖም ክሳብ ዘይተዋሕጠሎም፣ እዚኦም ሰባት እዚኣቶም እታ ሕውነት ዶ እታ ገለ ኣክንዲ ፍልስፍና ናይ ኤርትራ ዝኣትዉ ኣብቲ ጉዳዮም እንተዘተኩሩ ምሓሾም ነይሩ። ግን ክገብርዎ ከቢድ እዩ ንዓታቶም። ኤኒወይ፣ እቲ ኩነታት ከምዚ ይመስል። ንሳቶም ኣብ ሓድሕዶም ኣብ ዝባልዕሉ ዘለዉ፣ እስከ ናብቲ ካልእ ዜናታት ክንሰግር፣ ብወገን ኤርትራ ዝመጽእ ዘሎ ዜናታት። ሕሩይ ዝራእቲ በጺሕዎ ዘሎ ደረጃን ኩነታት ማሕበራዊ ኣገልግሎትን ንምዕዛብ፣ ኣብ ንኡስ ዞባታት ሞልቂ፣ ሻምብቆን ላዕላይ ጋሽን ዑደት ብምክያድ፣ ሓረስቶት ክገብርዎ ዘለዎም ምክትታል ንምንጻርን ኣብ ተጠቃምነት ትካላት ማሕበራዊ ኣገልግሎት ዝረአ ጉድለታት ንምእራምን ምስ ዝምልከቶም ኣካላት ዘትዩ። ዕላማ እቲ ኣመሓደርቲ እተን ንኡስ ዞባታት ዝተሳተፍዎ ዑደት፣ ሕጽረታት ተፈቲሹ ኣብ ፍታሕ ዘተኮረ ዘተ ንምክያድ፣ ከምኡ'ውን ኣብ ጽቡቕ ደረጃ በጺሑ ዘሎ ዝራእቲ ኣብ ቆፎኡ ክሳብ ዝኣቱ ክግበር ብዛዕባ ዘለዎ ሓበራዊ ዕዮ ሓሳብ ንምልውዋጥ ከም ዝኾነ ኣምባሳደር ማሕሙድ ገሊጹ። ምውዳድ ትካላት ማሕበራዊ ኣገልግሎት ንበይኑ ኣኻሊ ስለ ዘይኮነ፣ ምዕሩይ ተጠቃምነት ዜጋታት ምርግጋጽን ቀጻልነት ናይተን ትካላት ምውሓስን ግድነታዊ ዕማም ምምሕዳራትን ካልኦት ኣካላት መንግስትን ከም ዝኾነ እውን ኣነጺሩ። ኣምባሳደር ማሕሙድ ኣብ መወዳእታ፣ ምዝራእ ናይ ቅብኣት ኣዝርእትን ጥረታትን ኣብዚ ዓመት'ዚ ከም ተመሓየሸ፣ ብፍላይ ድማ ስምስም ኣብ ዘተኣማምን ደረጃ ከም ዝርከብ ብምጥቃስ፣ ሰብ ሞያ ሕርሻ ኣገዳስነት ጥረታትን ናይ ቅብኣት ኣዝርእትን ንምስራጽ ኣበርቲዖም ክሰርሑ፣ ሓረስቶት ከኣ ምክትታሎም ከዕዝዙ ኣተሓሳሲቡ። እዚ ከምዚ ኢሉ እንከሎ፣ ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይ፣ ብ25 26 መስከረም ኣብ ትግባረ መደባት ልምዓትን ተሳትፎ ኮምን ዘተኮረ ርክብ ምስ ህዝቢ ንኡስ ዞባታት ሻምብቆን ላዕላይ ጋሽን ኣካይዱ። ምምላእ ትካላት ማሕበራዊ ኣገልግሎት ብሓፈሻ፣ ትምህርቲ፣ ጥዕናን ቀረብ ጽሩይ ዝስተ ማይን ድማ ብፍላይ ቀዳምነት ዝወሃቦ ስለ ዝኾነ፣ ህዝቢ መሰረታዊ ኣገልግሎት ረኺቡ ርጉእ መነባብሮ ንኽመርሕ፣ ምምሕዳር ዞባ ዓቢ ቆላሕታ ሂቡ ይሰርሕ ከም ዘሎ ኣረዲኡ። ተሳተፍቲ ብወገኖም፣ ምድልዳል ናይ ሕርሻ መሬት ክካየድ፣ ተሪፎም ዘለዉ ቀረባት ክማልኡ፣ መስርሕ ዕደላ ነባርነት ክቀላጠፍን ምምሕዳራዊ ቅርጺ ብምልኣት ክትግበርን ዝብል ርእይቶታት ኣቕሪቦም። ናይ ብሓቂ ዘሐጉስ ዜና እዩ እዚ ንሪኦ ዘለና። ሓንቲ ሃገር ሓያል ሃገር ክትከውን እንድሕር ኮይና፣ መጀመርያ ነብሳ ክትክእል ክትክእል ኣለዋ። ኣበይ? ኢቭን ናይ ሕርሻ መሬት ዘይብለን ሃገራት ከም በዓል ስዊዘርላንድ፣ ኣነ ዝነብረላ ሃገር፣ ጎቦታት ዝበዝሓ ሃገር እያ፣ ውሑድ ጎላጉል እዩ ዘለዋ። ሓረስቶት ናታ ግን ኩሉ ዓይነት ድጎማ እናገበረት ዝኣክል ወይ እውን ሙሉእ ብሙሉእ ነዛ ሃገር ተዘይኣኸለ መሰረታዊ ናይ ሕርሻ ፍርያት ክህልዎም ከም ዘለዎም እዮም ዝፅዕሩ። ብኣግሪካልቸር ዝብላዕን ዝስተን ነብስኻ ክሳብ ዘይከኣልካ ኩሉ ግዜ ሓደጋ ኣለካ። ሓደጋ ልክዕ ከም ፀላኢኻ ብጎረሮኻ ክሕዘካ ከም ዝኽእል፣ መግብኻን ማይካን ዝኽእለካ እንድሕር ኮይኑ ካልእ ሓይሊ ብኣ ገይሩ ብጎረሮኻ ሒዙ ኣብ ሓፂር ግዜ ኣብ ሓደጋ ከውድቐካ ይኽእል። ስለዚ ኤርትራ እቲ መስርሕ ናይቲ ፖለቲካ ናይ ዓለም መሰረት ናቱ ኣበይ ምዃኑ ተረዲእዎም ኣሎ። የስ፣ ወታደራዊ ሓይሊ ክህልወካ ኣለዎ። ካብኡ ዘይስንፍ ድማ ብመግብን ማይን ነብስኻ ክትክእል ኣለካ። ነዚአን እንድሕር ጌርካ ኢንተርነት ይጥፋእ፣ ልቺ ይጥፋእ፣ ዋላ ካልእ ይጥፋእ፣ ሰርቫይቭ ክትገብር ትኽእል ኢኻ። ሰርቫይቫል ማለት ክትነብር ትኽእል ኢኻ። ናይ ምንባር ሕቶኻ ኣብ ምልክት ሕቶ ኣይኣቱን እዩ። ስለዚ መሰረት ናይ ምዕባለ እንታይ ምዃኑ ክትፈልጥ ክትክእል ኣለካ። ሕብረተሰብ ንክነብር ማይን መግብን እዩ ዘድልዮ። ማይን መግብን ኦክሲጅን፣ ኦክሲጅን እኳ ካብ ደገ ኤክስፖርት ኮይኑ ስለ ዘይመፅእ ንፁህ ስለ ዝኾነ ኣብ ዓድና ዘሎ እዩ። ስለዚ ማይን መግብን ክህልወካ ኣለዎ። ማይን መግብን ድማ ነብስኻ ንሕብረተሰብካ ክሳብ ዘይከኣልካ ነቲ ማይን መግብኻን ዘለዎ መሬት ንክትከላኸለሉ ድማ ሰራዊት ክህልወካ ኣለዎ። መሰረታውያን ኢና ንዛረብ ዘለና። እቲ ካልእ ምዕባለ ብፍላይ ብጂኦፖለቲካ ናይ ዓለም ክትሪኦ ከለኻ ናተይ ዘረባ ኣይኮነን፣ በዓል ፕሮፌሰር መርሽሃይመር ዝብልዎ እዩ እዚ። ኣብ ናይ ሰርቫይቫል ሕቶ ክንመፅእ ከለና ፅንሕ ኢለ እስከ ንስማዓያ እሞ። 294 ሄክታር፣ እቲ 95 ሚእታዊት ከም እተሓርሰ፣ እስከ ንእሽተይ ንስማዕ። ወርሒ ነሓሰ ጽቡቕ ዓቐንን ዝርግሐን ዝነበሮ ዝናብ ብምብቅዑ፣ ዘራእቲ ኣብ ደረጃ ምሽዋትን ምንቃጽን ከም ዝበጽሐ ኣረዲኦም። ኣብ ዓመት 2024 ከም መደብ ተታሒዙ ዝነበረ ክሕረስ 287,294 ሄክታር እዩ። ካብዚ 95 ሚእታዊት ማሕረስ ሙሉእ ሙሉእ ክሳብ ዕለት 15 ወርሒ 8 ተጠቓሊሉ ወዲእና ማሕረስ ማለት እዩ። ጽቡቕ ዝርግሐ፣ ጽቡቕ ዓቐን ዝነበሮ ዝናብ እዩ ነይሩ። ዝናብ ከዓ ሓደ ካብቲ ኣብ ክረምታዊ ሕርሻ መሰረታዊ ባእታ ስለ ዝኾነ ዘራእቲ ሞንተ። ስለዚ ብሓፈሻ ክንሪኦ ከለና ዘራእትና ኣብ ምሽዋት እዩ ዘሎ ማለት እዩ። ኣብ ምሽዋት 100 ካብ 100 ምሽዋት ኣሎ ክንብሎ ንኽእል ኢና። ገለ ክፋል እዚ ደቡባዊ ክፋል ናይ ከባቢ ሻምብቆ፣ ገለ ናይ ሞልቂ፣ ምስ ላዕላይ ጋሽ ኣትሒዝካ ኣብ ምንቃጽ ገጹ ዘበለ እውን ኣለና ማለት እዩ። ካብ ጠቕላላ ዝተሓርሰ መሬት ኣእካል 75 ሚእታዊት ከም ዝሽፍን፣ ዝተረፈ ድማ ናይ ቅብኣት ኣዝርእትን ጥረታትን ከም ዝኾነ ዝጠቐሰ ኣቶ ነጋሲ፣ ብዘይካ ኣብቲ ድሒሩ ዝተዘርአ ሰሜናዊ ክፋል፣ ኣብ ካልእ ከባቢታት ስምስም ኣብ ደረጃ ምዕጻድ፣ ብልቱግ ዝርከቦም ቅልጡፋት ኣእካል ድማ ኣብ ደረጃ ምንቃጽ በጺሖም ከም ዘለዉ ሓቢሮም። ሓፈሻ ዘራእቲ ክንሪኦም ከለና ካብቶም ዝተዘርኡ ኣቶ ነጋሲ፣ ብዘይካ 5 ሚእታዊት ከም ዝሽፍን፣ ዝተረፈ ድማ ናይ ቅብኣት ኣዝርእትን ጥረታትን ከም ዝኾነ ዝጠቐሰ ኣቶ ነጋሲ፣ ብዘይካ ኣብቲ ድሒሩ ዝተዘርአ ሰሜናዊ ክፋል፣ ኣብ ካልእ ክጽብቕቲ እኽሊ መዓት እዩ። ጋሽ ባርካ መሶብ ናይ ኤርትራ ዝበሃል ካብዚ እዩ። ብሓፈሻ ናብታ ኣርእስቲ ናተይ ክምለስ፣ ኣብዚ እዋን እዚ ዳርጋ ናይ ጂኦፖለቲካዊ ሓይልታት ጎንፂ ኣብ ዝገብርሉ ዘለዉ፣ መግቢ ነብስኻ እንተዘይክኢልካ፣ መሰረታውያን ነገራት ንነብስኻ ዘይትኽእል ተኮይንካ፣ ብዙሕ ሓደጋ ከጋጥመካ ከም ዝኽእል እዩ ዝንገር ዘሎ። That's why ድማ ብዙሓት ሃገራት፣ ኢቨን ሃገራት ዓረብ እውን እንተኾና፣ ብናይ ቻይና ቴክኖሎጂ ገይረን ሕርሻ ባዕለን ክገብራ ይፍትና ኣለዋ። ኤርትራ ነዚ ሒዛቶ ዘላ ናይ ሕርሻ ፕሮጀክታት እንድሕር ኣማዕቢላቶ፣ በዓል ስምስም ድዩ ካልእ እውን እዚ ዲጋታት ብዙሕ ገይራቶ ዘላ ኣብ ትሕቲኡ ዘራእቲ ሕርሻ ንምሉእ ዓመት ክገብር ዝኽእል እንድሕር ኣተኣታትያ፣ ኣብ ጎረቤትና ዘላ ፊትና ዘላ ስዑድ ዓረብ እያ፣ ደዘርት እዩ መሬት ናታ። ስለዚ እቲ ዕዳጋታት ንነግዲ ንደገ ንምስዳድ ዝበለፀ ፖተንሻል ኣለዋ። ልዕሊ ኩሉ ናይ ጥሪትን ናይ እንስሳን ድማ ኣብ በዓል ብፍላይ እቶም ቢዝነስ ክትገብሩ ትሓስቡ ኣብ ኤርትራ፣ ጋይስ፣ ኤርትራ እቲ ዝበለፀ ዕድል ናይ ቢዝነስ ዘለዋ፣ ፋብሪካ ንክትገብር ገለመለ ፅቡቅ እኳ እንተኾነ፣ ናይ እንስሳ፣ ናይ ፀባ፣ ናይ ገለመለ እቲ ዝበለፀ ኢንዳስትሪ ክኸውን ከም ዝኽእል። ምክንያቱ እዚ ነገራት እዚ ብቐረባ ኮንሱም ክገብሮ ዝኽእል። Let me give you one advice። ነፍሲ ወከፍ ኣብ ኤርትራ ዘሎ ኮንሳምሽን ናቱ ኣብ እንቋቁሖ ይኹን ኣብ ስጋ ኣዝዩ ትሑት እዩ። ስለምንታይ? እኹል ቀረብ ስለ ዘየለ። ደሓን ኤርትራ ወፃኢ ሸርፊ ከነምፃልና እንተልካ ደገ ኺድ። ሃገራት ዓረብ ብብዝሒ ስጋ እዮም ኮንሱም ዝገብሩ። ስለዚ ተወዳዳሪ ዕዳጋ፣ ተወዳዳሪ ንብረት ሒዝካ እንተመፂኻ ብዙሕ ውፅኢታዊ ቢዝነስ ክትገብር ትኽእል ኢኻ ንመፃኢ እውን። ስለዚ እንታይ ክትገብር ኣለካ? እዚ ኩሉ ተገይሩ ዘሎ ትሕተ ቅርፂ ምስኡ ዝቃዶ ቢዝነስ ንክትገብር ኣምር ክህልወካ ኣለዎ። 70 80፣ 70 ሚእታዊት ህዝቢ ኤርትራ ኣብ ገጠራት ዝዓበየ እዩ እንድሕር ኢልና፣ ናይ ሕርሻ ኣምር ዘለዎ እዩ፣ ወዲ ሓረስታይ እዩ፣ ምስ ሕርሻ ፍልጠት ዘለዎ እዩ። ኣብ ደገ እንተለኻ፣ ኣብ ምዕቡል ዓለም እንተለኻ፣ ነቲ ዘለካ ካፒታልን ተመክሮን ወሲኽካ፣ ኣብ ልዕሊኡ ድማ ነቲ ሕርሻ ምዕቡል ንክትገብሮ ዝሕግዘካ ነገራት ሒዝካ ከይድካ፣ ኣብ ዓድኻ ድዩ ዋላ ኣብ ጋሽ ባርካ፣ ኣብቲ ዲጋታት ዘሎ ኣብ ከባቢኡ ምዕቡል ሕርሻ ንክትገብር ብዙሕ ፖተንሻል ኣለካ። እንጌራ ድማ ኣብኡ ዝርከብ። ኣብ ኢንተርነት ኮፍ ኢልካ ብሞባይል ጥራይ ከምኡ ዝግበር የለን ንብለካ ኣለኹም። ግን at the end of the day መሰረታዊ ነገር ክሳብ ዘይሃለዋ ሃገር ክትቅፅል ኣይትኽእልን እያ። ስለዚ እታ ሃገር ኣብ ዘላቶ ደረጃ ውፅኢታዊ ቢዝነስ ክገብር ዝደሊ ኣብዚ ዓውዲ እዚ ኣተኪሩ ክሰርሕ ክኽእል ኣለዎ። ኣብቲ ኣፍሪካ ቢዝነስ ዝብል ኮርስ ናተይ ኣብ ድራር ህይወት ብዙሕ ብዛዕባ እዚ ኮርሳት እውን ይህብ እየ፣ ሓበሬታ ይህብ እየ። ብሓፈሻ ግን ዝብለካ ዘለኹ እዚ ትርእዮ ዘለኻ ናይ ብሓቂ ዘሐጉስ ኩነታት ኣብ ሃገርና በፂሑ ኣሎ። ደሓን ካብቲ ናይ ሓጎስካ ምሉእ ክኾነልና ኣብዚኣ እውን ሓዳሽ ዜና ወፂኣ ኣላ። እንታይ እያ እሳ ድማ ሃገራዊት ጋንታ ኤርትራ፣ give me a second፣ ኣብዚኣ ካልእ ቪድዮ እያ ነይራ። Where is that? ኣብዚኣ ኣላ። ሃገራዊት ጋንታ ብሽክሌታ ኤርትራ ኣብቲ ናይ ኣፍሪካ ውድድር ተሳቲፎም ድሮ ከይጀመረ ከሎ ሰለስተ ወርቅን ሓደ፣ one gold, three gold, one silver፣ ሓደ ነሓስን ሓደ ብሮንዝን ወሲዶም ከም ዘለዉ እዩ ዝንገር ዘሎ። ብሩርን ነሓስን ይመስለኒ። So ሃገራዊት ጋንታና ድማ ድሮ በቶም ንኣሽቱ እዮም ጀሚሮም ዘለዉ። ሰለስተ ወርቂ ከይጀመረ ከሎ እቲ ውድድር ጀሚሩ እንድዩ ዘሎ፣ ግን ኣብቲ ቅድሚት ኣብቲ ጁኒየር ከሎ ድሮ ዶሚኔሽን ናቶም የርእዩ ኣለዉ። ስለዚ ኣብ ኩሉ መዳይ እቲ ፅቡቕ ዜና ዘሎ። ናይ ህንፃ ስራሓት ስእልታት ኣይቀረብክዎን ስለ ዘለኹ እምበር ጎደናታት ናይ ኣስመራ ህንፃዊ ናይ ፅርግያታት ይኹን ናይ ካልእ ስራሕ ይስራሕ ከም ዘሎ ዝገልፅ ሓበሬታ እውን ርኢና ነርና። ንሱ እውን ኣብ ካልእ ግዜ ከምፃልኩም እየ። ናይ ብሓቂ ተስፋ ዝህብ መድረኽ ኣቲና ከም ዘለና እዩ ዝረአ ዘሎ። ኣምላኽ ይተሓወሶ፣ እዛ ሃገር ናብ ፅቡቕ ዳይሬክሽን ትኸይድ ኣላ። ብዝተኻለና መጠን ሓንቲ እዚኣ ጥራይ ክበኩም እየ፣ ንሓዋሩ ክዝክርዋ ዘለኩም። እዛ ስእሊ እዚኣ ኣብ ሶሻል ሚድያ ሓለፍ ክብል ከለኹ እየ ዘኪረ። ኤርትራ ንእሽተይ ሃገር ከይትመስለኩም። ኤርትራ is almost twice the size of Ireland። ኣየርላንድ ዝበሃል ክልተ ዕፅፊ ናቱ እያ። ሰለስተ ዕፅፊ ናይ ስዊዘርላንድ ዝበሃል ኣነ ዝነብረሉ ዘለኹ ዓዲ ሰለስተ ዕፅፊ እያ። ቤልጅም ዘለኹም ኣርባዕተ ዕፅፊ ናይ ቤልጅም እያ ኤርትራ። ከምኡ ድማ ሽዱሽተ ዕፅፊ ናይ መን እያ? ናይ እስራኤል። እዚ ኩሉ ንማእከላይ ምብራቕ ቀጥቀጥ ዘብል ዘሎ ሃገር ኤርትራ መሬት ናታ ሽዱሽተ ዕፅፊ ናቱ እያ። ክንደይ ህዝቢ ከለዋ? 4 ሚልዮን፣ 5 ሚልዮን። ስለዚ ኤርትራ ስዊዘርላንድ ሰለስተ ዕፅፊ ክንዲ ስዊዘርላንድ ኢና እዩ ዝብለኩም ዘለኹ። እቲ ናይ ባሕሪ ናትና መሬት ተገዲፍ፣ እቲ ኣብ ባሕሪ ዘለና ምስፍሕፋሕ ወሲኽካሉ ክዓቢ ክእል እዩ። ብሓፈሻ ግን እንታይ ኢና ንብል ዘለና? ስዊዘርላንድ 8 ሚልዮን ህዝቢ ኣለዋ። 8 ሚልዮን ማለት 8 ድዩ 9 ሚልዮን ከማን በፂሑ ይኸውን ሕጂ። ሓደ ርብዒ ናይ ስዊስ ናይ ኤርትራ ከላ ዕፅፊ ህዝቢ ናይ ህዝቢ ኤርትራ ኣለዋ። ስለዚ እንታይ ማለት እዩ? ኣብዚ ከዓ ኤርትራ ሰፊሕ መሬት ምዃኑን ብዙሕ መሬት ከም ዘለና ምስ ህዝብና ካብ ካልኦት ንላዕሊ ዝኣኺሉ ዝተርፍ መሬት ከም ዘለና እዚኣ ድማ እቲ ሃገርኩም ጸጋታት ኣብ ልዕሊኡ ድማ እቲ ኣፍ ደገ ባሕርን ገማግም ባሕርን ተወሲኽካሉ ድማ ገነት ዝኾነት ዓዲ ከም ዘላትኩምን እዛ ገነት ድማ ናይ ነፍሲ ወከፍና ጻዕርን ኣበርክቶን ከም ትደሊ ጌርኩም ዘክሩ። ንዑ እንተጌርና ድማ ብሩህ እዩ መጻኢና ዝብልዎ ካብዚ ዝመጽእ። ስለዚ ሃገር ኣብ ጽቡቕ መኣዝን ትኸይድ ኣላ። ካብ ጓል መንገድን ሓሸውየን ወፂና ናብ ጽቡቕ ገጽና ኣተኪርና ክንከይድ ተስፋ ገብር። ላይክ ምግባር፣ ሰፖርት ምግባር፣ ኣባላት ናይዚ ቻነል ምዃንና ዓንደምኩ። ምስዚኣ ብልጽቲ ደርፊ መንፈስና ክትሕድስ ትኽእል ገድፈኩም እየ። ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝን ከመንበሳ። ኣነንቴልካ ሎሚ መዓስ ኮይኑ ዋዛ ተፋሊምካ እንዲኻ ብብረት መፍራሳ ስዒርካዮም ዲኻ ብውሽጥን ብደገን ሓቂ ናትካ ዓቢ ኣነ በታ ሓቂ ኣንታ ሓደ ልቢ ኩሉ ናትካ ዓቢ የብሉን ኣበሳ ጓዝን ከመንበሳ። ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝን ከመንበሳ።